እሰግድ ለከ ዘለከ እሰግድ ኩሉ ብርክ ወለከ ይትቀነይ ኩሉ ልሳን። አንተ ውእቱ አምላክ አማልክት ወእግዚአ አጋእዝት ወንጉሠ ነገሥት አምላክ አንተ ለኩሉ ዘሥጋ ወለኩላ ዘነፍስ ንጼውዐከ ነነ በከመ መሀረነ ቅዱስ ወልድከ እንዘ ይብል አንትሙሰ ሶበ ትጼልዩ ከመ ዝበሉ። ቅዱስ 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 እግዚኣብሔር ኣምላኽና ዝነበርካ ዘለኻ ንኹሉ ሕሊፍካ ድማ ንዘለኣለም ዓለም ትነብር። ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚኣብሔር ኣምላኽና ነኽብረካ፣ ነመስግነካ፣ ነገልግለካ፣ ንግዛእካ፣ ንሰግደልካ ኣለና። መልኣካ ቅዱስ ገብርኤል ልኢካ ድማ ተራድኣና። ከምዚ በዚ ዕለት እዚ ንኣናንያን ኣዛርያን ሚሳኤልን ካብ ነዳዲ ዘድሓንካዮም ንዓና ድማ መልኣካ ቅዱስ ገብርኤል ልኢካ ድማ ካብ መገዲ ሓጢኣት ብነፍሲ ብስጋ ክሕልወና መልኣካ ልኣኸልና። ከምቲ ንሳቶም ክሳዕ ሞት እሙናት ኮይኖም ዝተረኽቡ ድማ ንሕና እውን ክሳዕ ሞት እሙናት ኮይና ክንርከብ ንስኻ ሓግዘና። ጾምና ባሪኽካ ሓጊዝካ ብርሃነ ልደትካ ብርሃነ ሰላም ኣብጽሓና። ንኣትዎ ዘለና ዓመት ድማ ንሕና ንሕደሰሉ ብሓሳብና ትልምና ድማ ናባኻ ንቐርበሉ ዘመን ግበረልና። ሰማያት ትነብር ኣቦና ስምካ ይቀደስ፣ መንግስትኻ ትምጻእ፣ ፍቓድካ እንተ ኣብ ሰማይ ከምኡ ኣብ ምድሪ ይኩን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና፣ ንጉሰና ነገርና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ድንግል ብስጋኺ ሰላም እብለኪ ኣለኹ። ንስኺ ካብ ኣንስቲ ቡርኽቲ ኢኺ፣ ፍረ ከርስኺ ቡሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ ይበልኪ፣ ጸጋና ሰብና ካብ ፍትወ ኢየሱስ ክርስቶስ ምእንታና ምሕረት ለምንልና። ወይ እግዚእነ ኣምላክነ ኢየሱስ ክርስቶስ ካህነ ካህናት ሠራዬ ደምሳሴ ኣበሳ ወልዱ ደብረ ከሳቴ ብርሃን ወንድሙ አብየ ካህናት ወአበየ ዲያቆናት ኪሮን ጻድቅ ወሰናት በስመኩም ኩምታን ወንጻነ ይረስየኒ ብሉዓን ስሜት እግዚኦ መሐረነ ክርስቶስ መልዐ 12። እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ ክርስቶስ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ፣ እግዚኦ መሐረነ ክርስቶስ። ብዝሓለፈ መሐረና፣ ብዝመጽእ ሓልወና፣ ብኣፈን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መልዐ 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ናይ ምስጋና ጸሎት። ሰናይ ነገር ዝገበረልና ይቕረ በሃሊ እግዚኣብሔር ኣቦ ንጎይታና ኣምላኽና መድሓኒና ኢየሱስ ክርስቶስ ነመስግኖ። ሰዊርናን ረዲእናን ኣቕሪብናን ተቐቢልናን ተማሂርናን ኣጽኒዕናን ክሳዕ እዛ ሰዓት እዚኣ እውን ሕጂ በዛ ቅድስት ዕለት እዚኣ ብኩሉ ዘመን ህይወትና ሰላም ክህልወና ኩለን እዚ እግዚኣብሔር ኣምላኽና ልምነትና። ጎይታ ይቕረ በለና፣ ሰብ ስለ ዝልምነካ ኣለና፣ ካብ ምሕረትካ እውን ደሊና እዛ ቅድስት ዕለት እዚኣን ኩሉ ዘመን ህይወትና ካብ ፍጹም ሰላም ክህልወና፣ ኩሉ ናትን ኩሉ መከራን ከምኡ እውን ግብረ ዝኾነ ኩሉ ግብሪ ሰይጣን ምኽሪ ክፉኣት ሰባትን ሰላም ጎይታ ካባይ ኣርሕቕ። ካብ ኩሉ ህዝብኻ እውን ኣርሕቕ። ካብ ዙርያ እዚ ቅዱስ ቦታ እዚ እውን ኣርሕቕ። ብጣዕሚ ዝሓሸን ዘለና ክብሪትን ኩሉ ሓይሊ ሰላም ስልጣን ዝሃብካና ንስኻ ካብ ኩሉ ክፉእ ኣድሕነና። ባልሃና ፈተና ኣይተእትወና፣ ሓደ ወድኻ፣ ሓደ ወድኻ ጎይታና ኣምላኽና መድሓኒና ኢየሱስ ክርስቶስ ምእንቲ ፍቕሪ ሰብ ኢሉ ብዝገበሮ ምሕረትን ይቕረታን ንስኻ መሓረና፣ መንፈስ ቅዱስ ምስጋናን ጽንዓትን ዘለካ ሎምን ኩሉ ሰዓት ንዘለኣለም ዓለም ኣሜን። መዝሙር ናይ ንስሓ መዝሙር፣ መዝሙር 51። ኣምላክ ከም ጻድቃ መሓረኒ፣ ካብ ኣበሳይ ጸቢብካ ሓጽበኒ። ካብ ሓጢኣተይ ኣጽርየኒ፣ ኣበሳይ እፈልጥ ኣለኹ፣ ሓጢኣተይ ኩሉ ግዜ ብቅድመይ። ዘረባኻ ጻድቕ፣ ብፍርድኻ ንጹህ ካብ ትርከብ ሰኣን ንዓኻ ጥራይ በደልኩ፣ ኣብ ቅድሜኻ እከይ ገበርኩ፣ እነሆ ብኣበሳ ተወለድኩ። እኖይ ከኣ ብሓጢኣት ጠነሰተኒ፣ እነሆ ንሓቂ ኣብ ውሽጢኻ ተደልያ፣ ክኸውን መሃረኒ። ምእንቲ ክጸሪ ትስምዕ ኣጽርየኒ፣ ካብ በረድ ክጽሑ ጸበኒ። እተን ዝቐጥቀጥካየን ኣዕጽምቲ ሓጎሳት ባህታን ሓጎስን ኣስምዓኒ፣ ገጽካ ካብ ሓጢኣተይ ከውሎ። ንብዘሎ ኣበሳይ እውን ደምስሶ፣ ኣምላኽ ፍሉይ ልቢ ፍጠረለይ፣ ጽኑዕ መንፈስ ካብ ውሽጢ ሓድስ፣ ጽኑዕ መንፈስ ካብ ውሽጢ ሓድስ፣ ካብ ገጽካ ኣይትደርብየኒ፣ ሓጎስ ምድሓንካ ምለሰለይ። ቅዱስ መንፈስካ ኣይተግድፈኒ፣ ሓጎስ ምድሓንካ ምለሰለይ፣ ብፍቓደኛ መንፈስ እውን ደግፈኒ። መገድኻ ንመፍረስ ፍቕሮም እየ፣ ሓጥኣን ናባኻ ክምለሱ እዮም። ኣምላኽ፣ ኣምላኽ ምድሓነይ፣ ካብ ዕዳ ድማ ኣናግፈኒ። ልሳነይ ንጽድቅኻ ሃሌል ክትብለሉ እያ፣ ጎይታይ፣ ኣፈይ ምስጋና ክነግር። ከናፍረይ ክፈት። መስዋእቲ ባህ ኣየብለካን፣ እንተዘይኮነስ ምቐረብኩልካ ነይረ። መስዋእቲ ምራን ኣይትፈትዎን ኢኻ። መስዋእቲ ኣምላኽ ስኡል መንፈስ እዩ። ኣምላኽ ስኡልን ቅጥቁጥን ልቢ ኣይትንዕቆን ኢኻ። ንጽዮን ብጸጋኻ ሰናይ ግበረላ፣ ካብ ኢየሩሳሌም ይውዳቕ። ሽም መስዋእቲ ዝሓልፍ መስዋእቲ፣ መስዋእቲ ባህ ክብለካ እዩ፣ ኣብ መሰውኢኻ። ኣራሑ ከቕርበልካ እዮም። ሃሌሉያ። ኣሜን። ሃሌሉያ። መዝሙር 130 ኣቦና በቀስ ወልደ ትንሳኤ። መዝሙር 131 ኣዴና ኤልሳቤጥ። መዝሙር 132 ዶክተር ጽጋብ። መዝሙር 133 ሓብትና ዕልልታ። መዝሙር 134 ሓብትና ኤደን። መዝሙር 137 ሓውና ወልደኣብ። መዝሙር 138 ጴጥሮስ ፋሚሊ። መዝሙር 141 ኣቦና በቀሽ ወልደ ትንሳኤ። መዝሙር 142 ኣዴና ኤልሳቤጥ። መዝሙር 146 ሓብትና ዕልልታ። መዝሙር 147 ሓብትና ኤደን። መዝሙር 148 ኣነ ከንብቦ እየ። ሃሌሉያ። ንእግዚኣብሔር ካብ ሰማያት ኣመስግንዎ፣ ኣብ ኣርያም ኣመስግንዎ፣ ኩልኹም መላእኽቱ ኣመስግንዎ፣ ብዘለኹም ሰራዊቱ ኣመስግንዎ። ኣትን ፀሓይን ወርሕን ኣመስግንኦ፣ ኣቱም ብሩሃት ከዋኽብቲ ኣመስግንዎ። ኣቱም ናይ ሰማያ ሰማያትን ኣብ ልዕሊ ሰማያት ዘለኹም ማያትን ኣመስግንዎ። ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ። ንዘለዓለም ዓለም ኣቆሞም፣ ዘይሓልፍ ሕጊ ከዓ ሃቦም። ንእግዚኣብሔር ካብ ምድሪ ኣመስግንዎ። ኣቱም ገበላት ባሕርን መዓሙቕን ኩልኹም፣ ኣቱም ሓውን በረድን ኣሳሒታን ግመን ቃሉ ተስልጥ ህቦብላን፣ ኣቱም ኣኽራንን ኮረቢትን ኩልኹም፣ ፈረይቲ ኣእዋምን ጽሕድታትን ኩልኹም፣ ኣራዊትን ኩላትኩም እንስሳን ለመም እትብሉን ነፈርቲ ኣዕዋፍን፣ ነገስታት ምድርን ኩላትኩም ኣህዛብን መሳፍንትን ኩላትኩም ፈረድቲ ምድርን ኣጉባዝን ጎራዝቱን ዓበይቲ ምስ ንኣሽቱ፣ ስሙ በይኑ ልዑል እዩ። ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ። ንህዝቡ እውን ቀርኒ ኣልዓለ። ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ። ሃሌሉያ። ኣሜን። ሃሌሉያ። ቅዱስ፣ ቅዱስ፣ ቅዱስ እግዚኣብሔር ጸባኦት ፍጹም ምሉእ ሰማያተ ወምድረ ቅዱሳት ስብሐቲከ። ወንጌል ሉቃስ ምዕራፍ 2 ካብ ቁጽሪ 25 ክሳብ 32። እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ። ሰብኣይ ጻድቕ፣ ንኣምላኽ ዝፈርሕ፣ ምጽንናዕ እስራኤል እውን ዝጽበ ነበረ። መንፈስ ቅዱስ ድማ ነበሮ። ነቲ መሲህ እግዚኣብሔር ከይረኣዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ። ብመንፈስ ከኣ ናብ ቤተ መቕደስ መጸ። ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተዉ፣ ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ። ኦ ጎይታይ፣ ነቲ ንኣህዛብ ምግላጽ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ ሕጂ ከም ዘረባኻ ንባርያኻ ብሰላም ተፋንዎ ኢኻ በለ። ምስጋና ንእግዚኣብሔር ኣምላኽ ይኹን። ኣሜን። ኦ ክርስቶስ ኣምላኽና፣ ብሴራ ኣቦኻን መንፈስ ቅዱስን ሎምን ኩሉ ሰዓን ንሰግደልካ ኣሎና። ኣሜን። ኣሜን። ኣዴና ኤልሳቤጥ፣ ክፍልታት ጸሎት እንሆ ኣብ ቅድሚ እቲ ቁኑዕ ፈራዲ። ስማዕ ዶ ኣለኹ ሕጂ? እወ፣ ስማዕ ኣለኽን፣ ጽቡቕ ኣለኽን ኣዴና። እዋይ፣ ክፍልታት ጸሎት። እንሆ ኣብ ቅድሚ እቲ ቁኑዕ ፈራዲ ክቐውም ተዳልየ ኣለኹ። እቲ ኣብ ምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዝሒ ሓጢኣተይ እርዕድን እንቅጥቀጥን ኣለኹ። ግንከ ነፍሰየ ገና ኣብ መሬት ትነብሪ ካብ ሃለኽስ ተነስሒ። ምኽንያቱ መሬት ኣብ መቓብር ኣይውድሶን እዩ፣ ኣብ ሞት ከኣ ዝዝክሮ የልቦን፣ ኣብ ገሃነም እውን ዘመስግኖ የልቦን። እሞ ካብ ድቃስ ትኪ ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መሓረንን ኣድሕነንን እናበልኪ ተማሕፀኒ እዩ። ስብሓት ንኣብን ንወልድን መንፈስ ቅዱስን ይኹን፣ ጥንቲ ከም ዝነበረ ከዓ ንወትሩን ዘለኣለም ዓለምን ኣሜን። ቃለ ህይወት የስምዓልና። ኣሜን። ኣብተና ዕልልታ መዋእል ሰብ ዘይውዳእ። መዋእል ሰብ ዘይውዳእ፣ እዚ ዓለም እዚ ኸዓ ንዘለኣለም ዝነብር እንተዝኸውንሲ፣ ነፍሰይ ንጹር ዝኾነ ምኽንያት ምሃለወኪ ነይሩ። ግንከ እቲ ጽዩፍ ዝኾነ ተግባራትክን እቲ ሕማቕን እከይን ኣብ ቅድሚ እቲ ሓቀኛ ምስ ዝቕላዕ፣ ኣብ ዓራት ሓጢኣት ተሰጢሕኪ፣ ኣብቲ ሸለልተኛን ከዳዕን ስጋኺ ከለኺ፣ እንታይ እዩ እቲ ትህብዮ መልሲ? ኦ ክርስቶስ ኣምላኸይ፣ በቲ ኣዝዩ ዘፍርሕ ፍርድኻ ስንብድ፣ ነቲ ዘለኣለማዊ ፍርድኻ ንብርከኽ፣ በቲ መለኮታዊ ነጸብራቓዊ ብርሃንካ እንቀጥቀጥ ኣለኹ። ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ፣ ኣብ ህይወተይ እውን ዘይግዱስ ዝኾንኩ፣ ናይቲ ተቐባል ቀረጽ ኣብነት ብምውሳድ ኣፍ ልበይ እናወቓዕኩ፣ ኦ ኣምላኽ፣ ኣነ ገበነኛ እየ እሞ ይቕረ በለለይ ይብል ኣለኹ። ይእዜኒ ወዘልፈኒ ወለዓለመ ዓለም ኣሜን። ኣሜን። ቃለ ህይወት የስምዓልና። ሓብትና ኤደን፣ ኦ ንጽህቲ ድንግል። ኦ ንጽህቲ ድንግል፣ ናብ ባርያኺ ትቕልጡፍ ጽላል ረድኤትኪ ዘርግሒ። ነቲ ኣብ ሕልናይ ከም ማዕበል ዘጋማጥል ክፋእ ሓሳባት ካባይ ኣርሕቕዮ። ነታ ሕምምቲ ነፍሰይ ብኸንቱነት ኣዝዩ ሃለውታ ጠፊእዋ ኣሎ እሞ፣ ናብ ጸሎትን ምንቅሕቃሕን ኣበግስያ። ምኽንያቱ ንስኺ ከኣሊትን ምሕረትን እትልምኒ ኣላይት ኣደ ኢኺ። ኣደ ፈልፋሊት ህይወት፣ ንጉሰይን ኣምላኸይን ጎይታ የሱስ ክርስቶስ ተስፋይ ኢኺ። ኣሜን። ቃለ ህይወት የስምዓልና። ኣሜን። ሓውና ሳሙኤል፣ ኦ ጎይታ በዛ ለይቲ እዚኣ ንዓሞ። ኦ ጎይታ፣ በዛ ለይቲ እዚኣ ንዓሞ ብዘይ ሓጢኣት ክንሓድር ሓልወና። ኦ ኣምላኽ ኣቦታትና፣ ንስኻ ብሩኽ ኢኻ። በረኸትካ ኣዝዩ ብዙሕ እዩ። ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ እሞ ኣሜን። ኦ ጎይታ፣ ከምቲ ኣባኻ ተወኪልናዮ ዘለና ምሕረትካ ከምኡ ትኹነልና። ኣዒንቲ ኩሉ ንዓኻ ይጽበያ ኣለዋ። ንስኻ ኸኣ ኣብ እዋኑ ምግቢ ትህቦም። ኦ ኣምላኽናን መድሓኒናን፣ ኦ ተስፋ ኩሉ ወሰናት ምድሪ ስምዓና። ኦ ጎይታ፣ ንስኻ ኢኻ ካብዛ ዓሌት እዚ ንዘለኣለም ተድሕነናን ትዕቁበናን። ኣሜን። ኦ ጎይታ፣ ብሩኽ ኢኻ እሞ ብፍርድኻ መሃረኒ። ኦ ጎይታ፣ ብሩኽ ኢኻ እሞ ብሓቅነትካ ኣረድኣኒ። ኦ ጎይታ፣ ብሩኽ ኢኻ እሞ ሓቅነትካ፣ ብሩኽ ኢኻ እሞ ክብርኻ ኣብርሃለይ። ኦ ጎይታ፣ ምሕረትካ ንዘለኣለም ይነብር። ኦ ጎይታ፣ ንዓይ ንተግባር ኢድካ ካብ ወለዶ ናብ ወለዶ መዕቆብየይ ስለ ዝኾንካ ኣይትንጸገኒ። ኦ ጎይታ፣ ንዓኻ በዲለ እሞ መሓረኒ፣ ንነፍሰይ ኣድሕናን እናበልኩ እጽሊ ኣለኹ። ኦ ጎይታ፣ ኣባኻ ተወኪለ ኣለኹ እሞ ኣድሕነኒ፣ ፍቓድካ ክገብር ከኣ መሃረኒ። ንስኻ ኣምላኸይን ፈልፋሊ ህይወት ኢኻ፣ ብብርሃንካ ድማ ኢና ብርሃን ንርኢ። ምሕረትካ ናብቶም ዝፈልጡኻ፣ ክብርኻ ከኣ ናብ ቅኑዕ ልቢ ትምጻእ። ጸጋን በረኸትን ምስጋናን ብሓቂ ናትካ እዩ። ኦ ቅድሚ ዓለም ዝነበርካን ንዘለኣለም እትነብርን ዘሎኻን ኣቦን ወልድን መንፈስ ቅዱስን ንዓኻ ምስጋና፣ ውዳሴ፣ ግርማ ይግባእ፣ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ልዑል ጎይታ፣ ብኣኻ ምእማንን ንስምካ ምዝማርን ሰናይ እዩ እሞ፣ ሓቅነትካ ኣብ ጸጽባሕ፣ ምሕረትካ ኣብ ጸጽባሕ፣ ሓቅነትካ ድማ ለይቲ ለይቲ የዘንቱ። ኣሜን። ቃለ ህይወት የስምዓልና። ጴጥሮስ ፋሚሊ፣ ውዳሴ ስሉስ ቅዱስ። ኣሜን። ቃለ ህይወት የስምዓና። ኣሜን። ውዳሴ ስሉስ ቅዱስ። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ካብ ቅድስቲ ድንግል ማርያም ዝተወልደ ይምሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ዮርዳኖስ ዝተጠመቐ፣ ኣብ ልዕሊ ዕፅ መስቀል ምእንታና ዝተሰቕለ መሓረና። ቅዱስ እግዚኣብሔር፣ ቅዱስ ሓያል፣ ቅዱስ ህያው ዘይመውት፣ ኣብ ሳልሳይ መዓልቲ ካብ ምዉታን ዝተንስአ፣ ብምስጋና ናብ ሰማያት ዝዓረገ፣ ኣብ የማን ኣቦኡ ዝተቐመጠ፣ ኣብ ህያዋንን ምዉታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣብን ወልድ መንፈስ ቅዱስ ሎምን ኩሉ ሳዕን ንዘለኣለም ኣሜን። ኣሜን። ቃለ ህይወት የስምዓልና። ኣሜን። ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይቅር በለልና፣ ኦ ጎይታ ኣበሳና ይቅር በለልና። ኦ ጎይታ ንሕሙማት ሰባት ሓየሙን ስምካ ፈውሶም። ኦኬ፣ ቀጽል። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ሓጢኣትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ ኣበሳና ይቕረ በለልና፣ ኦ ጎይታ ንሕሙማት ኣብጽሓዮም ምእንቲ ቅዱስ ስምካ ኢልካ ፈውሶም፣ ኦ ጎይታ ነቶም ዝሞቱ ኣቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ኣዕርፍ። ኦ ካብ ሓጢኣት ንጹህ ዝኾንካ ጎይታ ርድኣና፣ ልማኖና ከዓ ተቐበለልና። ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ። ኣሜን። ኦ ጎይታ መሓረና፣ ጎይታ መሓረና፣ ጎይታ ባርኸና። ከምዚ እናበልና ከነመስግነካ ብቑዓት ግበረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና፣ መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሓብትና ሃረገ ወይኒ፣ ምስጋና ንቅድስቲ ድንግል ማርያም። ኦ ቅድስት ምልእተ ጸጋ፣ ኩሉ ግዜ ድንግል ዝኾንኪ ወላዲት ኣምላኽ ኣደ ክርስቶስ ሰላም ንብለኪ። ምእንቲ ሓጢኣትና ክሓድገና ናብ ፍቁር ወድኺ ጸሎትና ኣዕርግልና። ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ። ንሓጢኣት ነፍስና ሓዲጉ ክምሕረና ናብ ጎይታ ለምንልና። ኦ ቅድስት ድንግል ማርያም ወላዲት ኣምላኽ፣ ንዘርኢ ሰብ እምንቲ ኣማላዲትና ወድኺ ኢየሱስ ክርስቶስ ብሕድገት ሓጢኣትና ክጽገወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ። ኦ ንኣማኑኤል ኣምላኽና ዝወለድክና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገና ተዘከርና። ኣሜን። ቃለ ህይወት የስምዓልና። ኣዴና ኤልሳቤጥ፣ መእተዊ ጸሎተ ሃይማኖት። ሚት ኢኽን ዘለኽን ኣዴና። እሺ፣ ሕጂ ኸ? ጽቡቕ ኣሎ፣ ሕጂ ጽቡቕ ይስማዕ ኣሎ። ወይ ጉድ! መእተዊ ጸሎት ሃይማኖት። ኦ ኣደ ሓቀኛ ብርሃን፣ ነኽብረኪ። ኦ ቅድስቲ ድንግል ወላዲት ኣምላኽ፣ መድሕን ዓለም ስለ ዝወለድክልናን መጺኡ ኸኣ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ፣ ክብሪ ንዓኻ ይኹን። ንስኻ ንሓዋርያት ሞገሶም፣ ንሰማእታት ኣኽሊሎም፣ ንጻድቃን ዕልልታኦም፣ ንቤተ ክርስቲያን ጽንዓት፣ ንሓጥኣን ሕድገት፣ ብሓደ ዝመለኮቱ ስሉስ ቅዱስ ነበስር፣ ንሰግደሉን ነኽብሮን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና። ኣሜን። ኣሜን። ቃለ ህይወት የስምዓልና። ሓብትና ሙሉ፣ ጸሎተ ሃይማኖት። ሕራይ። ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን፣ ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ሁሉ ብዝኾነ ወልድ ኣብ ዋህድ እውን ንኣምን። ካብ ብርሃን ዝተረኽበ ብርሃን፣ ካብ ሓቀኛ ኣምላኽ ዝተረኽበ ኣምላኽ፣ ዝተወልደ እምበር ፍጡር ዘይኮነ፣ ብመለኮቱ ምስ ኣብ ምድሪ ዝኾነ፣ ኩሉ ብእኡ ዝተፈጥረ፣ ዘይክኡ ግና ኣብዚ ምድሪ ዘሎ ይኹን ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና፣ ምእንቲ ሰብ፣ ምእንቲ ድሕነትና ካብ ሰማይ ዝወረደ፣ ብመንፈስ ቅዱስ ኣብ ቅድስቲ ድንግል ማርያም ስጋ ለበሰ፣ ሰብ ኮነ። ሰብ ኮይኑ ድማ ብዘመን ጴንጤናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ምዉታት ተፈልዩ ተንስአ። ኣብ ሰማይ ምድርን ብኽብረት ዝስገደልካ ክርስቶስ እሙን ኣምላኽና፣ በዓል ነዊሕ ትዕግስትን ብዙሕ ምሕረትን፣ ብሰናያት ተመላእኻን ርሕሩሕን፣ እቶም ኣነ ዝቐዳማዮም ሓጢኣተኛታትን ትምሕር፣ ንሓጥእ ብንስሓ ተመሊሱ ብህይወት ክነብር እምበር ሞት ዘይትደሊ፣ ምእንቲ ጽበዮም ዘሎ ተስፋ ሰማያት ክረኽቡ፣ ንኹሎም ናብ ድሕነት እትዕድም፣ ኦ ጎይታ፣ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል፣ ህይወትና ኣቃንዓልና፣ ትእዛዛትካ ንገብር ምርሓና፣ መንፈስና ቀድስ፣ ስጋናን ሓሳባትናን ኣንጽህ፣ ትምኒትና እውን ስመር፣ ሕማምና ፈውስ፣ ሓጢኣትና ሓደገልና፣ ካብ ኩሉ ክፉእ ሓዘንን ስቅያትን ብርድኣና፣ ብህልውናኦም ክንዕቆብ ብቅዱሳን መላእኽትኻ ሓልወና፣ ናብ ውህደት እምነት ከነምርሕ ምእንቲ፣ ናብቲ ዘይምርመርን ዘይውሰንን ዝፈጠርካ ክንበጽሕ ኣድለና። ንስኻ ንዘለኣለም ብሩኽ ኢኻ። ኣሜን። ብቑዓት ግበረና። ምስጋና ከምዚ ኢልና ክንጽሊ። ብሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ። ኣሜን። እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብሩኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ በልኪ። ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ስለ ቃላቱ እግዚኣብሔር ዝተመስገነ ይኹን። ዝኸበርኩም ህዝበ እግዚኣብሔር፣ ካብቲ ዝተፈላለናሉ ግዜን ሰዓትን ብደሓነ ሰላም ዓቂቡ ኣብዚ ቅዱስ ኣገልግሎት፣ ማለት ናይ ሰሉስ ጸሎተ ሰርክን ከምኡ እውን ምስጢራት ቤተ ክርስቲያን፣ ስነ ምግባር ቤተ ክርስቲያን፣ ትሽዓተ ሃብታት ኣብ ዘለኹም ኮንኩም ትከታተሉ ዘለኹም፣ ርሕሩሕ ፈጣሪና ክሳብ ሰዓት እዚ ብደሓነ ሰላም ዓቂቡ ንምርኻብ ዘብቅዓና ክብሪ ምስጋና ይብጽሓዮ። ቅድስቲ ቤተ ክርስቲያን ከኣ ብኣንቃድዎ ትከታተልዎ ዘለኹም እሴተ ጻድቃን ዓስበ ትሕታን ንኽፈልኩም ትብል። ንኹሎም በዚ ሰዓት እዚ ኣብ ጸበባ፣ ኣብ ጸገም፣ ኣብ ሽግር ንዘለዉ ራህዋ፣ ሰላም፣ ቅሳነት፣ ዕረፍቲ ይሃቦም። ኣብ ቤት ማእሰርቲ ንዘለዉ ምውጻእ ሓራ ይፍጠረሎም። ብሞት ስጋ ንዝተፈልዩና ገነት መንግስተ ሰማያት ሃገረ ቅዱሳን የዋርሶም። ኣብ መሪር ሓዘን ንዘለኹም ከኣ ደበሳ ቅዱሳን ይደብስኩም። ንኹላህና ከኣ ዘስተውዕል ኣእምሮ ሂቡ መወዳእታና የጸብቐልና። ኣሜን። ኣብ ዝሓለፈ ግዜና ከም ፍቓድ እግዚኣብሔር ነቶም ዝነበርና ንመዘኻኸሪ፣ ነቶም ዘይነበርና ከኣ እንታይ ከም ዝነበረ መሐበሪ ኣንፈት ምእንቲ ክኾነና፣ ኣብ 5 ቁጽሪ 6 ዕሽር መን የመሓድሮ ኣብ ዝብል ኢና ርኢና። ስለዚ ዕሽር መን ከመሓድሮ ከም ዘሎ ብቓል እግዚኣብሔር ሰፊሕ ዝኾነ መግለጺ ኣለዎ። 5.7 ስለምንታይ ሰብ ናብ ዝተፈላለዩ ዓይነት ባዕላዊ ስጉምቲ ይኸይድ? ማለት ስለምንታይ እዩ ንዕሽሩ በቲ ቃል እግዚኣብሔር ዝመደቦ ዘይኮነስ በቲ ንዑ ቅኑዕ ዝረኣዮ ስለምንታይ ከምኡ ይወስድ ንዝብል ዝተፈላለየ ምኽንያት ከም ዘሎ ገሊጽና ኣብ ዝሓለፈ ግዜና። ብድሕሪኡ 5.8 መባእን ዕሽርን ኣብ ምውጻእ እሙን ንምዃን እንታይ የድሊ? ዝኾነ ነገር ክትገብሮ ስለ ዝደለኻ፣ ክትገብሮ ስለ ዝወሰንካ ክትግበር ኣይከኣልን እዩ። ምኽንያቱ ነቶም ንምትግባር ዝሕግዙ ነገራት፣ ነቶም ካብ ምትግባር ዝዕንቅፉ ነገራት ኣለሊና፣ ካብቶም ዝዕንቅፉ እንተዘይርሒቕና፣ ነቶም ንምትግባር ዝሕግዙና እንተዘይፈሊጥናዮም፣ እንተዘይተጠቒምናሎም፣ እቲ ሓሳብ ሕልሚ ወይ ከዓ ድሌት ጥራይ ኮይኑ ስለ ዝተርፍ፣ 5.8 መባእን ዕሽርን ኣብ ምውፃእ እሙን ንምዃን እንታይ የድሊ? ኣነ ዕሽረይ ብግቡእ ክኸፍል ይደሊ እየ፣ ግን ክሳብ ሕጂ ግን ኣየተግበርክዎን፣ ንኸየተግብሮ ከዓ ጸገማት ኣለኒ ንዝብል ነዚ መፍትሒ ዝኸውን ኣቐሚጡ። መጀመርያ እምነት ኢሉ። ኩሉ ግዜ ካብ እግዚኣብሔር ከም ተቐበልናዮን ናብ እግዚኣብሔር ከዓ ከም እንህቦን፣ እዚ ዕሽር እዚ ጥራይ እቲ ኣማኒ ፈትዩ ዝህቦ ዘይኮነስ፣ ምንጪ ውህበታት፣ ናይ ኩሉ ውህበታት፣ ናይ ኩሉ ጸጋታት፣ ናይ ኩሉ ፍልጠታት፣ ናይ ኩሉ ህይወት ምንጪ እግዚኣብሔር ስለ ዝኾነ፣ ተመሊሱ ከዓ ዋላ እቶም ኣረማውያን፣ ዋላ እቶም ህላዊ እግዚኣብሔር ዘይኣምኑ ሰባት፣ እታ ካብ እግዚኣብሔር ተዋህበቶም ህይወት ናብ እግዚኣብሔር ክትምለስ እያ። እቲ እግዚኣብሔር ዝሃቦም ከዓ ኣረኪቦሞ እዮም ዝሓልፉ ማለት። ስለዚ እዚ ምዃኑ ምእማን የድሊ ኢሉ። ካልኣይ ለ ግርህነት ኢሉ። ካብ ቃል እግዚኣብሔር ሮሜ 12:8 እቲ ዝህብ ተገሪሁ ይሃብ ኢሉ። ግርህነት እንድሕር ዘየልዩ ምድንጋራት ምድንጓያት ስለ ዝመጽእ ድሕሪ እምነት ግርህነት እዩ። ሐ ምልምማድ። ኩሉ ግዜ ንሓደ ነገር እንድሕር ተዳጋጊሙ፣ ደጋጊምካ እንድሕር ጌርካዮ እንዳቐለለ እዩ ዝኸይድ። ሒሽካዮ ዘይትፈልጥ፣ ፈቲንካዮ ዘይትፈልጥ ነገር ግን ዋላ ቀሊል ከሎ ከቢድ እዩ ዝኸውን እዩ። ሐ ግዜ ዘይምውሳድ ማለት ጽባሕ ድሕር ጽባሕ ዘይምባል እዩ። ልክዕ ኣብ ሰዓቱን ኣብ ግዜኡን እንተዘይጌርናዮ ዝኾነ ምኽንያታት መሰናኽላት ስለ ዝመጽእ ግዜ ዘይምውሳድ። እቲ ግዜ ሕጂ እዩ። ግዜ ምድሓን ሕጂ እዩ። ግዜ ምግባር ሕጂ እዩ ይብል። ረ ምጽላይ። ብዛዕባ ነቲ ዝተዋህበና ዕሽር ብግቡእ ከም ፍቓድ እግዚኣብሔር ንኸነውዕሎ ምእንቲ ሓይሊ ክወሃበና። ምኽንያቱ ስለ ዝደለናዮ ፍልጠት ኣለኒ፣ ክእለት ኣለኒ፣ ርድኢት ኣለኒ፣ ባዕለይ ብዓቕመይ ክገብሮ ይኽእል እየ እንተ ደኣ ኢልና ክንገብሮ ኣይንኽእል ኢና። ምኽንያቱ ብዘይ ብኣይ ዋላ ሓንቲ ክትገብሩ ኣይትኽእሉን ኢኹም እዩ ዝብል እቲ ቃል ማለት እዩ። ስለዚ ብዛዕባኡ ብጸሎት ናብ እግዚኣብሔር ምቕራብ እዩ። ሰ ፍቕሪ እዩ። ንሓደ ነገር ውሽጥኻ እንተፍቂርካዮ ንኸተተግብሮ ኸዓ ቀሊል እዩ ዝኸውን። ሸ ኢሉ ድንጋጸ። ድንጋጸ ጭካነ ባህሪ ሰይጣን ክኸውን ከሎ ወይ ልምዲ ሰይጣን ክኸውን ከሎ፣ ርሕራሐ ወይ ከዓ ድንጋጸ ከዓ ባህሪ እግዚኣብሔር እዩ። ስለዚ ብባህሪ ሰባት ክሽገሩ ከለዉ፣ ሰባት ኣብ ጸገም ክህልዉ ከለዉ፣ ሰባት ኣብ ጸበባ ኣብ ኣውያት ክህልዉ ከለዉ፣ ደንጋጺ ዝኾነ ባህሪ ኣምላኽ፣ እዚ ሽግር እዚ ኣብ ርእሰይ እንተ ዝኸውን፣ እዚ ሽግር እዚ ኣብ ስድራይ እንተ ዝኸውን፣ እዚ ሽግር እዚ ኣብ ቤተሰበይ ኣብ ደቀይ እንተ ዝኸውን ኢልና ክንሪኦ እሞ ድንጋጸ ክስምዓና ምእንቲ ነቶም ዝቖሩ፣ ነቶም ዝጸሙ ልክዕ ንሕና እውን ኣብኡ ከም ዘለና፣ እዚ እቲ ድንጋጸ ባህሪ ኣምላኽ እዩ። ድንጋጸ እንድሕር ዘየልዩ ኸዓ ጭካነ ወሪርና ኣሎ ማለት እዩ። ጭካነ ኸዓ ናይ ልምዲ ናይ ሰይጣን እዩ ማለት እዩ። ካብዚ ከም ዝሰውረና። ስለዚ ካብ ሀ ክሳብ ሸ ዝረኣናዮም ኣብ ዕሽር እሙናት ንኽንከውን ወይ ከዓ ነቲ ዝፈለጥናዮ ብዛዕባ ዕሽር ንኸነተግብሮ ዝሕግዙና እዮም እሞ፣ እቶም መጽሓፍ ዝሓዝና ኣብ መጽሓፍና ምልክት ክንገብረሎም፣ እቶም መጽሓፍ ዘይሓዝና ከዓ ከም መወከሲ ኣብ ኖት ክንሕዞም ምእንቲ ኢና ሎሚ ንደግሞ ዘለና ማለት እዩ። 5.9 መምዘኒ መባእን ዕሽርን ዘመሓድሩ ሰባት እዩ። ተዋፂኡ ብግቡእ ኣብ መዓላ እንተዘይውዒሉ፣ ብግቡእ እንተዘይተማቓሪሑ፣ ኣብ ክንዲ ንበረኸት ንመርገም ክኸውን ስለ ዝኽእል፣ እቶም መባእን ዕሽርን ከመሓድሩ ዝኽእሉ መምዘኒኦም እንታይ እዩ? ሀ ተኻፈልቲ ምስጢራተ ቤተ ክርስቲያን ዝኾኑ ማለት ነብሶም ዝፈቐዱ ማለት እዩ። በቲ ስርዓት ቤተ ክርስቲያን ብግዚኡ ንስሓ ዝኣትዉ፣ ቅዱስ ቁርባን ዝወስዱ፣ ምስጢራት ቤተ ክርስቲያን ዝተኻፈሉ ማለት ነብሶም እንተ ደኣ ፈቒዶም መጀመርያ ንነብሶም ንህይወቶም ክብሉ እሙናት ክኾኑ እዮም። ንቤተ ክርስቲያን ክብሉ እሙናት ክኾኑ እዮም። ንእግዚኣብሔር ክብሉ ከዓ እሙናት ክኾኑ እዮም። ስለዚ እቲ ቀዳማይ መምዘኒ ተኻፈልቲ ምስጢራተ ቤተ ክርስቲያን ዝኾኑ። ካልኣይ ናይ ስነ መለኮት ትምህርቲ ዝተማሃሩ ማለት ብዛዕባ ዕሽር እንታይ እዩ፣ ከመይ ኢሉ እግዚኣብሔር ኣዚዝዎ፣ እንታይ በረኸት ይህብ፣ ብስነ መለኮት ማለት ብትምህርቲ ቤተ ክርስቲያን ሞያ ዘለዎም ክኾኑ። ሐ ጥንቃቐ ዘለዎም ወይ ጥንቁቓት ከዓ ክኾኑ እዩ። ብዙሕ ግዜ ኣብ ቃል እግዚኣብሔር ሲ፣ እታ ጢሞቴዎስ 4:4ን 5ን ኣምፂዋ ዘሎ፣ ንስኻ ግና ብኹሉ ተጠንቀቕ ኢሉ። ብኹሉ ተጠንቀቕ። ኣብ መንፈሳዊ ህይወት ሸለልትነት ወይ ዘይምግዳስ ዝበሃሉ ብጣዕሚ ሃሰይቲ ስለ ዝኾኑ ጥንቁቓት ክኾኑ ወይ ጥንቃቐ ዘዘውትሩ ሰባት ክኾኑ። ፍቱን ወይ ተመክሮ ዘለዎም፣ ኣብ ገዝኦም፣ ኣብ ስድራ ቤቶም ተመክሮ ዘለዎም፣ ኣብቲ ዝሰርሕሉ ትካላት ናይ ግሊ ክኸውን ይኽእል፣ ናይ መንግስቲ ክኸውን ይኽእል፣ ናይ ባዕሎም ክኸውን ይኽእሉ፣ ኣብቲ ዝሰርሕዎ ትካላት እሙናት ብኩሉ ነገር፣ ብግዜኦም፣ ብጠባዮም፣ በተሓሕዛ ንብረቶም፣ ብኩሉ ነገር እሙናት ዝኾኑ፣ ፍቱናት ማለት ተመክሮ ዘለዎም። ሰ እሙን ወይ እሙናት። ግናኸ ንእሙን ሰብ መን ይረኽቦ ኢሉ ሓደ ምሳሌ 20:6 ኣቐሚጡ ኣሎ። ካልእ ብዙሕ ጥቕስታት ኣለዎ። ስለዚ ኣብ ዝሓለፈ ግዜና ነዚኦም ኢና ርኢና። ኣብቲ ዝነበረ ኣርእስቲ ዝተላዕሉ ሕቶታት እውን ግዜ ኣኺሉ ዘይመለስናዮም ኣሎ። ኣብቲ ናይ ጉባኤ ኣገልግሎት ክንሪኦም ኢና ከም ፍቓድ እግዚኣብሔር። ሎሚ 5.10 ምውፃእ መባእን ዕሽርን ዝህበካ ትብዓት ዝብል ንኡስ ኣርእስቲ በዚ ኢና ክንጅምር። ኣብ መወዳእታ እግዚኣብሔር ንደቂ እስራኤል መባእን ዕሽርን ኣውፂኦም ምስ ወድኡ ብትብዓት ክብልዎ ዝኣዘዞም ቃል ክንብሎ ክንክእል ኢና። በታ ሳልሰይቲ ዓመት፣ ዓመት ዕሽር፣ ዕሽር ኩሉ እቶትካ ኣውፂእኻ ምስ ፈጸምካ፣ ኣብ ውሽጢ ቤትካ በሊዖም ክጸግቡስ ንሌዋውያን፣ ንስደተኛታትን ንዘኽታማትን ንመበለትን ሃቦም፣ ኣብ ቅድሚ እግዚኣብሔር ኣምላኽካ ድማ በል፣ እቲ እተቐደሰ ካብ ቤተይ ኣውፅኤ፣ ከምቲ ዝኣዘዝካኒ ኩሉ ትእዛዛትካ ንሌዋውያንን ንስደተኛን ንዘኽታምን ንመበለትን ሃብኩ። ካብ ትእዛዝካ ገለ እኳ ኣየፍረስኩን ኣይረሳዕኩን እውን። ኣብ ጓህየይ ካብኡ ኣይበላዕኹን፣ ዘይንጹህ ከለኹ ኸዓ ካብኡ ኣየውጻእኩን። ንገለ ምውት እውን ካብኡ ኣይሃብኩን፣ ኣብ ዘይግባእ ኣየውዓልኩን። ቃል እግዚኣብሔር ኣምላኸይ ሰማዕኹ፣ ብኹሉ ነገር ድማ ከምቲ ዝኣዘዝካኒ ገበርኩ እዩ። ዘዳግም 20:12ን 14። ካብቲ ቅዱስ ማሕደርካ ካብ ሰማያት ጠምት እሞ ንህዝብኻ እስራኤልን ነታ ከምቲ ነቦታትና ዝመሓልካሎም ንዓና ዝሃብካና ምድርን ጸባን መዓርን እተውሕዝ ምድሪ ባርኽ። ዘዳግም 26:15። ካብዚ እንመሃሮ እንተሎ እቲ ካባና ዝድለ ንምግባር እሙናት ከይኮንና ጸሎትና ኣይምለስን፣ ካብ እግዚኣብሔር ድማ በረኸት ክንጽበ ኣይንኽእልን ኢና። እንተዘይኮነ ግን ንእግዚኣብሔር ብጸሎትና ከይነኾርዮ ንሕና ድማ ግዜና ብኸንቱ ከይነጥፍእ ነስተውዕል። 5.11 ግደ ቤተ ክርስቲያን ኣብ ምርዳእ ድኻታት። ቅዱሳት ጽሑፋት ከም ዘረጋግጹልና ቤተ ክርስቲያን ሰብነት ናይ ክርስቶስ እያ። ክርስቶስ ርእሲ ክኸውን ከሎ ቤተ ክርስቲያን ድማ እቲ ዝተረፈ ሰብነቱ እያ። ቀዳማይ ቆሮንቶስ 12:7፣ ኤፌሶን 1:22ን 23ን፣ ኤፌሶን 4:12፣ ቆላስዩስ 1:18፣ 24። ቤተ ክርስቲያን ዝበሃል ድማ እቲ ብዕጨ እምኒ ዝተሰርሐ ህንጻ ጥራይ ዘይኮነስ፣ እቶም ኣገልገልትን ምእመናንን ናይታ ኣድማሳዊት ቤተ ክርስቲያን እዮም። ስለዚ ድማ ኣካላት ስጋ ክርስቶስ ምዃንና ብወግዒ ተነግረና እዩ። ሮሜ 12:5፣ ቀዳማይ ቆሮንቶስ 6:15፣ ቀዳማይ ቆሮንቶስ 10:17፣ ቀዳማይ ቆሮንቶስ 12:12፣ 20ን 27። ጎይታናን መድሓኒናን የሱስ ክርስቶስ ብዛዕባ ምርዳእ ድኻታት ብኣጽንዖት የስተምህር። ባዕሉ እውን ንድኻታት ይረድእ ከም ዝነበረ ቅዱስ ወንጌል ደጋጊሙ እዩ ዝገልጸልና። እቲ ንዕኡ ኸቢቡ ዝሰምዖ ዝነበረ ህዝቢ ዝብላዕ ስኢኑ ጠምዩ ከም ዘሎ ምስ ረኣየ፣ በቲ መለኮታዊ ስልጣኑ ንሒደት እንጌራን ዓሳን ባሪኹ ጸጊቦም ብዙሕ ክሳዕ ዘትርፉ ዓንገሎም። ማቴዎስ 14:15-21፣ ማቴዎስ 15:32ን 39፣ ሉቃስ 12:33ን 34፣ ማቴዎስ 19:16፣ 22። ካብቲ ሰባት ዝወፈዩሉ ገንዘብ ንድኻታት ይዕድል ምንባሩ ካብ ዝርርብ ናይቶም ሃዋርያት ብንጹር ተጋሂዱ እዩ። ማቴዎስ 26:9፣ ዮሃንስ 13:29። ስለዚ ቤተ ክርስቲያን ሰብነት ክርስቶስ ካብ ኮነት፣ ነቲ ክርስቶስ ብቓልን ብግብርን ዘስተምሃሮ ሓቂ፣ ንሳ እውን ከምቲ ናቱ ገይራ ብቓልን ብግብርን ከተስተምህሮ ይግባእ። እቲ ኣብ ክርስቶስ ዝነበረ ሓሳብ ኣብኣ እንተዘየልዩ፣ ናይ ክርስቶስ ኣካልነታ ደኣ ብምንታይ እዩ ክረጋገጽ? ስለዚ ካብ መንበረ ፓትርያርክ ጀሚሩ ክሳዕ እታ ዝተሓተት ሰበኻዊት ቤተ ክርስቲያን ብዛዕባ እዚ ሃወርያዊ ተልእኾ ዕቱብ ስጉምታት ክትወስድ ሓላፍነታ እዩ። እታ ጥንታዊት ብሃዋርያት ዝቖመት ቤተ ክርስቲያን በቲ መንፈስ ቅዱስ ዝገለጸላ ጥበብ ተጠቒማ ኣብ ማእከል ምእመናና ሽጉር ዝበሃል ከም ዘይህሉ ገበረት። ግብሪ ሃዋርያት 2:44፣ 47፣ ግብሪ ሃዋርያት 4:32፣ 37። ሃዋርያ ጳውሎስ ንመጀመርታ ግዜ ምስቶም ሰለስተ ምሩያት ሃዋርያት ማለት ጴጥሮስን ያዕቆብን ዮሃንስን ብኣካል ተራኺቡ ምስ ተዘራረበ፣ ሰለስቲኦም ብዛዕባ ድኻታት ተላበውዎ። ንሱ ድማ ባዕሉ ዝጋደለሉ ዝነበረ ጉዳይ ምዃኑ ገለጸሎም። ገላትያ 2:9 ክሳብ 10። ብዛዕባ ዕሽር ክንዘራረብ ከሎና ከም ዝበልናዮ፣ ቤተ ክርስቲያን ነቲ ካብ ምእመናን ኣገልገልታን ዝረኸበቶ ዕሽርን መባእን ናቱ ሲሶ 33 ሚእታዊት ንምርዳእ ጽጉማት ከተውዕሎ ከም ዝግባኣ ሕጊ ኣምላኽ ጠቒስና ምዝርራብና ዝዝከር እዩ። ቤተ ክርስቲያን ነዚ ሓላፍነት እዚ ምስ እትፍጽም፣ እቲ ህዝባ ብዛዕባ ድኻታት ዘለዎ ሓላፍነት ኣጸቢቑ ክርዳእን ክውፈየሉን ምተራእየ። ዘዝኣተወ ገንዘብ ኣብ ካዝና ተዋሒጡ ዝተርፍ፣ ካብኡ ሓሊፉ ኣብ ምሕዳስ ህንጻ፣ ኣብ ዕድጊ መሳቕልን ናይ ቅዳሴ ኣልባሳትን ወዘተ እንተዘይኮይኑ፣ ነቶም ኣብ ቀጽራ ዝተኣከቡ ዝልምኑ ድኻታት እኳ ዘይትረድኣሉ እንተኾይና፣ መን ምስ ኣርኣዮ እዩ እቲ ህዝቢ ንምርዳእ ድኻታት ክውፈ ዝኽእል? ባዕላ ንጽጉማት ዘይትረድእ ቤተ ክርስቲያንከ ከመይ ገይራ እያ ብዛዕባኡ ክትሰብኽ ክትደፍር? ነቲ ኣብ ቅድሚ ኣምላኽን ሰብን ብቓልን ብግብርን ከኣሊ ነቢይ ዝተባህለሉ ጎይታናን መድሓኒናን የሱስ ክርስቶስ እናኣገልገለት፣ ኣይ ኣብ ቅድሚ ኣምላኽ፣ ኣይ ኣብ ቅድሚ ሰብ፣ ኣይ ብቓል፣ ኣይ ብግብሪ ዘይከኣሊት ኮይና ክትተርፍ ከላ ንርእሳ፣ ንጎይታኣ ኾነ ነቲ ዝስዕባ ህዝቢ ዓብዪ ውርደት ዶ ኣይኮነን? ስለዚ ቅድስቲ ቤተ ክርስቲያን ደርብያቶ ዘላ ክርስቶሳውን ሃዋርያውን ኣርኣያ ክትስዕቦን ክትፍጽሞን ይግብኣ። ቤተ ክርስቲያን እውን ከም ዓቕማ እምበር ልዕሊ ዓቕማ ክትገብር ኣይትኽእልን እያ። ስለዚ ዋላ ዓቕማ 2 ሳንቲም ጥራይ ይኹና፣ ብኣታተን እውን እሙንነታ ከተረጋግጽ ይግብኣና። ሃዋርያ ጳውሎስ ንቤተ ክርስቲያን ኤፌሶን ኣዝዩ ዘድንቕ ኣርኣያ ከም ዝሓደገሎም ብኸምዚ ዝስዕብ ገለጸሎም። ብሩር ኮነ ወይ ወርቂ ወይ ክዳን ካብ ሓደ እኳ ኣይደለኹን። ንዓይን ነቶም ምሳይ ዝነበሩን እዘን ኣእዳወይ ከም ዘገልግላ ባዕላትኩም ትፈልጡ ኢኹም። ነቲ ጎይታና የሱስ ክርስቶስ ባዕሉ ካብ ምቕባልሲ ምሃብ ኣዝዩ ይባርኽ ዝበሎ ቃል እናዘከርካ፣ ከምዚ ጌርካ ምዕያይን ንድኹማት ምእላይን ከም ዝግባእ ብኹሉ ኣርእየኹኹም። ግብረ ሃዋርያት 20:33፣ 35። ሃዋርያ ጳውሎስ ናይ ወንጌል ኣገልጋሊ ከም ምዃኑ መጠን፣ ብወንጌል ክምገብ መሰል እናሃለዎ፣ ድንኳን እናሰፈየ፣ ንርእሱን ንመተዓይቱን የናቢ፣ ኣብ ርእሲኡ ድማ ንድኻታት ይረድእ ከም ዝነበረ ባዕሉ ተኣሚኑ ኣሎ። ነዚ ዝገበረን ዝበለን ድማ ነቶም ዘገልግሎም ህዝቢ ኣርኣያ ምእንቲ ክህቦም ምዃኑ ገለጸሎም። ቀዳማይ ቆሮንቶስ ምዕራፍ 4:12፣ ቀዳማይ ቆሮንቶስ 9:4፣ 6 ክሳብ 8፣ ግብረ ሃዋርያት 18:3፣ ቀዳማይ ተሰሎንቄ ምዕራፍ 2 ቁጽሪ 9፣ ምዕራፍ 3 ቁጽሪ 8። ኣብ ኢየሩሳሌም ብርቱዕ ድርቅን ጥሜትን ኣትዩ፣ እቶም ኣብኡ ዝነበሩ ክርስትያን ኣሕዋት ብኸቢድ ሽግር ይሓልፉ ስለ ዝነበሩ፣ ኣብ ዝኣተዎ ኩሉ ሃገርን ከተማን እተን ኣብያተ ክርስትያናት ንድኻታት ኢየሩሳሌም ዝኸውን ረድኤት ከዋጽኣ ሃዋርያዊ ግቡአን ክፍጽማ ይመርሐንን የተባብዐንን ነበረ። ነቲ ዝተዋጽአ ብርኩት ገንዘብ ድማ ባዕሉ ክሳብ ኢየሩሳሌም ከይዱ የብጽሖ ነበረ። ግብሪ ሃዋርያት 11:27 ክሳብ 30፣ ቀዳማይ ቆሮንቶስ 16 ካብ 1 ክሳብ 4፣ ካልኣይ ቆሮንቶስ 8 ካብ 1 ክሳብ 24፣ ካልኣይ ቆሮንቶስ 9 ካብ 1 ክሳብ 14። ከምዚ ዝበለ ሃዋርያዊ ናይ ተራድኦ ተግባር እናፈጸመ ከሎ፣ ኣብ ናይ መቄዶንያ ኣብያተ ክርስቲያን ዝተዓዘቦ መስተንክር ዝኾነ ኣርኣያ ከምዚ ዝስዕብ ብምባል ንሰብ ቆሮንቶስ ጸሓፈሎም። ኣሕዋተየ፣ እቲ ኣብተን ማሕበራት መቄዶንያ ዝተዋህበ ጸጋ ኣምላኽ ነፍልጠኩም ኣለና። ከም ዓቕሞምን ሓለፋ ዓቕሞምን ባዕላቶም ፈትዮም ከም ዝሃቡ እምስክረሎም ኣለኹ እሞ፣ ብብዙሕ ጸበባ ተመኪሮም ሓለፋ ሓጎሶምን ጥልቂ ዝኾነ ድኽነቶምን ንምብዛሕ ልግሶም ኣዝዩ ዓዘዘ። ነዚ ጸጋ እዝን ንሕብረት ምግልጋል ቅዱሳንን ብብዙሕ ልማኖ እናለመኑና፣ ብፍቓድ ኣምላኽ ቅድም ንጎይታና፣ ድሕሪኡ ኸኣ ንዓና ርእሶም ወፈዩ እምበር፣ ከምቲ ንሕና ተስፋ ዝገበርናዮ ጥራይ ኣይኮነን እሞ፣ ንቲቶስ ከምቲ ቅድም ዝጀመሮ፣ ከምኡ ኸኣ እዚ ጸጋ እዚ ኣባኻትኩም እውን ክፍጽም ምዒድናዮ ኣሎና። ግናኸ ብኹሉ፣ ብእምነትን ብቓልን ብፍልጠትን ብጽዓት ዘበለን ብፍቕርኹም ንዓና እውን ከም ዝዓዘዝኩም፣ በዚ ጸጋ እዚ ኸኣ ዕዙዛት ንምዃን ተጠንቀቑ። ካልኣይ ቆሮንቶስ ምዕራፍ 8 ካብ 1 ክሳብ 17። እቲ ቀዳማይ ትርጉም ነቲ ድኽነቶም ክገልጾ ከሎ፣ ጥልቂ ዝኾነ ድኽነቶም እዩ ዝብሎ። ክንድዚ ዝኣክል ጥልቂ ድኽነት እናሃለዎም ድማ ሓለፋ ሕሉፍ ሓጎስ ድማ ነበሮም። እቲ ከቢድ ድኽነቶምሲ ነቲ ሕሉፍ ሓጎሶም ኣየጉደሎን። ኣብዚ ናይ ልግሲ ኣገልግሎት ክሳተፉ ክፈቕደሎም ንሃዋርያት ለመንዎም። ክፈቕዱሎም ንሃዋርያት ለመንዎም። ጸጋ ዝበሃል ከኣ ከምዚ እዩ። እቲ ሃዋርያ ቅዱስ ጳውሎስ ከምዚ ዝስዕብ ኢሉ ዝገለጾ ቃል ኣብዞም ሰብ ጸጋ ከም እተፈጸመ ክንግንዘብ ንኽእል ኢና። ከም ጉሁያት ግናኸ ኩሉ ሳዕ ሕጉሳት ኢና፣ ከም ድኻታት ንብዙሓት ግና ነጸጉ ኢና። ኩሉ ከለናስ ሓንቲ ከም ዘይብልና ኮይንና ንረአ ኣሎና። ካልኣይ ቆሮንቶስ ምዕራፍ 6 ቁጽሪ 10። ነፍሲ ወከፍ ውልቀ ክርስትያን ንድኻታት ናይ ምርዳእ በይናዊ ሓላፍነት እኳ እንተሃለዎ፣ ዓቕሚ ብዙሓት ተኣኪቡን ተወሃሂዱን ክሰርሓሉ ከሎ ግና ኣዝዩ ውጽኢታውን ዘይሃስስ ዘላቒ ኣሰር ዝሓድግን እዩ ዝኸውን። ነዚ ቅዱስ ምውህሃድ እዚ ክተግብሮ እትኽእልን ዝግብኣን ኣካል እንተልያ ድማ ቅድስቲ ቤተ ክርስቲያን እያ። ስለዚ ድማ እዩ ሃዋርያ ጳውሎስ ፈቐዶ ሃገራትን ኣብያተ ክርስቲያናትን እናዞረ ንዓቕሚ ናይቶም ለገስቲ ዘወሃህድ ዝነበረ። ብዛዕባ እቲ ነቶም ቅዱሳን ክኸውን ዝዋጻእ ገንዘብ ግና፣ ከምቲ ንማሕበር ገላትያ ዝሰራዕክዎ፣ ንስኻትኩም እውን ከምኡ ግበሩ። ኣነ ምስ መጻእኹ፣ ምውጻእ ገንዘብ ሽዑ ምእንቲ ኸይከውን፣ ኣብ ሰሰሙን በታ ቀዳመይቲ መዓልቲ ነፍሲ ወከፍኩም ከከም ዓቕሙ ኣዋህሊሉ ምስኡ የቐምጥ። ኣነ ምስ መጻእኹ ድማ፣ ነቲ ህያብ ልግስኹም ናብ ኢየሩሳሌም ምእንቲ ኸብጽሕ፣ ነቶም ግቡኣት ኮይኖም እተራእዩኹም ሰባት ደብዳቤ ኣትሒዘ ክሰዶም እየ። ኣነ እውን ክኸይድ ዘድሊ እንተኾይኑ ምሳይ ይኸዱ። ካልኣይ ቆሮንቶስ 16 ካብ 1 ክሳብ 4። ሓራይ፣ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ፣ ካልኣይ ቆሮንቶስ ምዕራፍ 16 ኣይበጽሕን እዩ ይብሉና ኣለዉ እሞ፣ መእረምታ ክህቡና ክጽበዮም እየ። ኣቦና ኣበይ ቀሺ ወልደ ትንሳኤ። ሓራይ፣ ካልኣይ ቆሮንቶስ ትብል ዘላ፣ እቶም መጽሓፍ ሒዝኩም ዘለኹም ኣርምዋ። እታ ቁጽሪ 2 ዘላ ቅድሚ ቆሮንቶስ ዝብል ዘላ ቀዳማይ ግበርዋ። ሕራይ ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቀንየልና። ቲቶስ ኣብ ቆሮንቶስ ቤተ ክርስቲያን ከምኡ ክገብር ከም ዝግብኦ ከም ዝመዓዶ ኣብቲ ልዕል ኢልና ዘንበብናዮ ናይ ካልኣይ ቆሮንቶስ ምዕራፍ 8 ካብ 1 ክሳብ 7 መልእኽቲ ጥቕሲ 6 ርኢና ኣሎና። ስለዚ ቅድስቲ ቤተ ክርስቲያን ብኣገልገልታ ገይራ ናይ ምእመናና ናይ ልግሲ ጸጋ ናብ ፍጻሜ ከተብጽሖ ሃዋርያዊ ሓላፍነት ኣለዋ። መራሒት ስለ ዝኾነት፣ ነቲ ህዝቢ ናብ ዓወትን ፍጹምነትን ከተብጽሖ ይግብኣ። ጽጉማትና ንርዳእ ኢልና ጥራይ ካብ ምዝራብ፣ ናታን ናይ ምእመናን ዓቕሚ ኣወሃሂዳ ብግብራዊ መገዲ ክትመርሕ ሓላፍነታ እዩ። ንሓደ ኢዱ ዘርጊሑ ክትረድኦ ንዝተማሕጸነካ ሽጉር ሰብ ሒደት ሰናቲም ወይ ኣቕራሽ ስለ ዝሃብካዮ ረዲእኻዮ ማለት ኣይኮነን። ብኽንድኡ ሰናቲም ጸጊብካ ክሕደር፣ ተኸዲንካ ክትመውቕ ከም ዘይከኣል ኩላትና እንፈልጦ ሓቂ እዩ። ስለዚ ኣይቀትል ኣየሕዊ ዝዓይነቱ ህያብ ደርቢኻ ካብ ምኻድ፣ ናይ ኩሉ ሰብ ዓቕሚ ኣብ ሓደ ተወሃሂዱ ኣድማዒ ስራሕ ክስራሕ እዩ እቲ ዝሓይሽ። ስለዚ ቅድስቲ ቤተ ክርስቲያን ናይ ህዝባ ናይ ልግሲ ጸጋ እተዕዝዘሉን እተዋህደሉን ኣገባብ ምስ ምእመናና ዘትያ ክትሰርዕ ሰማያውን ሃዋርያውን ሓላፍነታ እዩ። ጎይታና ዝመሃረና ጽጉማት እነረድኣሉ ሓደ መገዲ ድማ ከምዚ ዝስዕብ እዩ። ነዚ ዝጸውዖ ሰብኣይ ድማ ምሳሕ ወይስ ድራር እንተገበርካ፣ ንሳቶም ድማ ምናልባሽ መሊሶም ከይጽውዑኻ እሞ ምፍዳይ ለቕሓ ከይኮነካስ፣ ኣዕሩኽካ ኾነ ወይ ኣሕዋትካ ወይ ኣዝማድካ ወይ ሃብታማት ጎረባብትኻ ኣይትጸውዕ። ምሳሕ እንተገበርካስ፣ ድኻታትን ቆራያትን ሓንካሳትን ዕውራትን ደኣ ጸውዕ። ዝፈድዩኻ የብሎምን እሞ፣ ብፁዕ ክትከውን ብትንሳኤ ጻድቃን እውን ክትፍደ ኢኻ በሎ። ሉቃስ 14:12፣ 14። ንሕና ግና ነዚ ዓዲ ዘእቱ ሰማያዊ ትእዛዝን ጥበብን ሓዲግና እናተመላለስና ክንስና፣ ንርእስና ድማ ከም ክርስትያን ክንስመ ዘይንሓንኽ ህዝቢ ኢና። ዝልምኑና ጥሙያት ሓዲግና ንጽጉባት ምዕዳምና፣ ስጋዊ እምበር መንፈሳዊ ኣተሓሳስባ ዘይብልና ምዃንና ዘርኢ እዩ። ዋላ ኣብ ኣብያተ መግብን ኣብያተ መስተን ኣነ እየ ዝኸፍል ኢልና ክንዋጠጥ ንረአ። ካብኣ ውጽእ ምስ በልና፣ ስለ መድኃኔ ዓለም ኢሉ ንዝለመነና ሰብ ግን ረጊጽናዮ ንኸይድ እምበር ቁሊሕ እኳ ኣይንብሎን ኢና። እዚ ምባል ግን ንድኻታት ብግቡእ ዝረድኡ የለውን ማለት ኣይኮነን። እዚ ተግባርና እዚ ድማ ንማዕረ ክንደይ ካብ መንግስቲ ኣምላኽ ርሑቓት ከም ዘለና ብዓውታ ይነግረና ኣሎ። እምበኣር ነቲ ቃል ጎይታ ንስምዓዮ እሞ ንተኣዘዞ። ንዝጠመየ ምምጋብ ወይ ዝኾነ ናይ ረድኤት ተግባር ዋላ ንጸላኢኻ እውን ክግበር ከም ዝግብኦ ድማ ኣይንረስዕን። ዘጸኣት 23:4፣ ምሳሌ 25:21፣ 22፣ ማቴዎስ 5:44፣ ሉቃስ 6:29፣ ሮሜ 12:20፣ 21። ስለ ቃላቱ እግዚኣብሔር ዝተመስገነ ይኹን። ኣጀሚሩ ንዘፈጸመና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። እቶም ሽዱሽተ ናይ ግብረ ውህበት ዝበሃሉ፣ ምጽዋት፣ ኣስራት፣ ቦኽራት፣ መብጽዓ፣ መባእ፣ ልቓሕ፣ ከምኡውን ምጽዋት ዝብሉ ሽዱሽተ መስመራት፣ እቶም ኣርባዕተ ብቐጥታ ንቤተ ክርስቲያን ምስ ተዋህቡ ብቤተ ክርስቲያን ገይሮም ናብ እግዚኣብሔር ከም ዝበጽሑ፣ እተን ክልተ ኸኣ ንድኻታት ይወሃቡ፣ ብመገዲ ድኻታት ገይሮም ከኣ ናብ እግዚኣብሔር ከም ዝምለሱ ኢና ርኢና። ሕጂ ቅድሚ ናብ ናይ ጉባኤ መደብ ምኻድና፣ ከምቲ ልሙድ ናብ መዝሙር ክንከይድ ኢና። መዝሙር ዝተዳለኹም ክቅበለኩም እየ። ሕራይ ይስማዕ እንተልዩ መዝሙር ዝተዳለኹም። ንኻልኦት ዕድል ክንህብ ኢልና ኢና። ኣነ ክዝምር እሞ ኣቦና። ሕራይ፣ ሕራይ ኣዴና ይርጋኣለም፣ ጽቡቕ። ምስጋና ንኣምላኽ ይኹን። ከመይ ውዒልኩም? ሰላም። ሙላ ሓብትና ነተን ኣፈን ከፊተን ዘይከፈታ ክሳብ ሕጂ ዕድል ምሃብኪ ኸዓ ብስም እዚ ጉባኤ ነመስግነኪ። ቴንክ ዩ፣ ቴንክ ዩ ሙሉ። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ። ሂብካ ዘይውድኣካ ኣልቦ ዘይሰኣነካ ምሒርካ ዘይሕለለካ ፈልጤ ከምኡ ምዃንካ ጎይታዬ ተመስገን ይብለካ የሱሰይ ልዕል ኣብለካ። ሂብካ ዘይውድኣካ ኣልቦ ዘይሰኣነካ ምሒርካ ዘይሕለለካ ይፈልጥ እየ ከምኡ ምዃንካ ጎይታዬ ተመስገን እብለካ የሱሰይ ልዕል ኣብለካ። ሂብካ ዘይውድኣካ ኣልቦ ዘይሰኣነካ ምሒርካ ዘይሕለለካ ይፈልጥ እየ ከምኡ ምዃንካ ጎይታዬ ተመስገን እብለካ የሱሰይ ልዕል የብለካ። ክብሪ ምስጋና ንኣምላኽ ይኹን። ምሒሩ ደሎ ኣምላኽ ምሕረቱ ይጠምተና። ክብሪ ምስጋና ንዕኡ ይኹን። ኣሜን ኣሜን። ቃለ ህይወት የስምዓልና፣ መዝሙረ መላእኽቲ የስምዓልና። ኣዴና ዓይነ ኣለም፣ እቶም ዝሰማዕና እውን ቃለ ህይወት የስምዓልና። ሂብካ ዘይውድኣካ፣ ኣልቦ ዘይሰኣነካ፣ ምሒልካ ዘይሕለለካ፣ ይፈልጥ እየ ከምዚ ምዃንካ፣ ጎይታዬ ልዕል የብለካ። ሂብካ ዘይውድኣካ፣ ኣልቦ ዘይሰኣነካ። ኣቦታት ቤተክርስትያን ብቓል እግዚኣብሔር መሰረት ገልጽዎ ከለዉ፣ እግዚኣብሔር ሂቡ ዝቕበል ኣምላኽ፣ ክህብ ከሎ ዘይጎድሎ፣ ክቕበል ከሎ ኸዓ ዘይውሰኾ፣ ዘይኣሲ ተወካፊ እዩ። እግዚኣብሔር ናይ ባህሪ ወሃቢ እዩ። ካብቲ ዝሃቦ ውህበት ይቕበል። ክቕበል ከሎ ኣይውሰኾን፣ ክህብ ከሎ ኸዓ ኣይጎድሎን። ማለት ብኣብነት ገልጽዎ ከለዉ፣ ሓንቲ ሽምዓ ክትበርህ ጸኒሓ፣ ካብታ ክትበርህ ዝጸንሐት ሽምዓ ካልእ ሽምዓ እንተብሪህና፣ ነታ ክትበርህ ዝጸንሐት ኣይጎድላን። ነታ ካልኣይቲ ግን ተብርሃ ክንዲ ናታ መብራህቲ ትህባ። ስለዚ እግዚኣብሔር ምንጪ ወሃቢ እዩ። ሂብካ ዘይውድኣካ፣ ኣልቦ ዘይሰኣነካ፣ ምሒልካ ዘይሕለለካ፣ ይፈልጥ እየ ከምዚ ምዃንካ፣ ጎይታዬ ልዕል የብለካ። ክብሪ ምስጋና ንዑ ይኹን። ንኸምዚ ዝመሰለ ሂቡ ዘይውድኦ፣ ዝሰኣኖ ነገር ዘይብሉ፣ ብዝመሓሎ መሓላ ዘይሕለል ጎይታ ኣምላኽ፣ ተበጃዊ ከሓሲ ነምልኽ ኣምላኽ ምዃንና ካብ ላዕሊ ይኾይንልና እሞ፣ ክብሪ ምስጋና ንዑ ይኹን። ሕራይ፣ ምንጪ ኩሉ ጽሑፋትና፣ ኩሉ መዛሙራትና፣ ኩሉ ኣምልኾና፣ ኩሉ ውዳሴታትና ምንጩ መጽሓፍ ቅዱስ እዩ። መጽሓፍ ቅዱስ እንተ ዘይኮይኑ፣ ወይ ከዓ ምስ መጽሓፍ ቅዱስ ዝጋጮ እንተ ደኣ ኮይኑ፣ ናይ ቤተክርስትያን ቀኖናን ዶግማን ዝሓለወ እዩ ክንብሎ ኣይንኽእልን ኢና ማለት እዩ። ስለዚ ከምቲ ንቡር፣ ከምቲ ኩሉ ግዜ ነዘውትሮ፣ ምንጪ ናይዚ መዝሙር እዚ ካበይ እዩ ኢና ክንብል። እግዚኣብሔር ሂቡ ዘይውድኦ፣ ኩሉ ዘይሰኣኖ፣ ምሒሉ ዘይሕለል ኣምላኽ ምዃኑ፣ ከምኡ ምዃኑ ብኸመይ ኢና ፈሊጥናዮ? ብኸመይ ኢና ንፈልጦ? እዚ ኩሉ ብዙሕ ኣርእስቲ ኣለና ኣብዚ ርእስቲ ማለት እዩ። ነዚ ምስ ረኣና ኢና ዳሕራይ እዚ መዝሙር እዚ ንዓና ሎሚ እንታይ እዩ? ብኸመይ ኢና ምስ ህይወትና ነወሃህዶ? ብኸመይ ኢና ምስ ህይወትና ነስተማቕሮ? ክንርኢ ኢና። እቲ ቀዳማይ ግን ምንጪ ናይዚ መዝሙር እዚ ካበይ እዩ? ሕራይ ኤደን ሓብትና። ክፍትን ኣቦና። ኣብ እዝራ 3:11። እዝራ 3:11። እስኪ ኣንብብያ እስኪ ኤደን ሓብተይ። ንሱ ሕያዋይ እዩ እሞ ምሕረቱ ኸኣ ኣብ እስራኤል ንዘለኣለም እዩ እናበሉ ነንሕድሕዶም እናተቐባበሉ ንእግዚኣብሔር ብመዝሙር ኣኽብርዎን እውድስዎን። እቶም ህዝቢ ኩላቶም ከኣ ቤት እግዚኣብሔር ስለ እተኣሰረ ዓው ኢሎም እልል እናበሉ ንእግዚኣብሔር ኣመስገኑ። እግዚኣብሔር ይመስገን። እሱ መሓሪ፣ ምሕረቱ ኸኣ ንዘለኣለም ምዃኑ። ስለዚ ሓደ ካብቲ ምስ ህያብ ዝተሓሓዘ ምሕረት ምዃን፣ ለዋህ ምዃን፣ ደንጋጺ ምዃን ምስቲ ምሕረት ዝተተሓሓዘ እዩ። መሓሪ እንተ ደኣ ኮይኑ ለዋህ ክኸውን እዩ፣ መሓሪ እንተኾይኑ ሃያብ ክኸውን እዩ። ስለዚ ቃለ ህይወት የስምዓልና ኤደን ሓብትና። ኣሜን፣ ኣሜን። ሕራይ ካልኦት? ኣብቲ ነቲ ዝመጻልና ጥቕስታት ኣብ ኣእምሮና ዝዘከርናዮ ምእንቲ ክተሓሓዘልና፣ ሂብካ ዘይውድኣካ ንህያባቱን ዘይውዳእ ሃብታም ምዃኑን፣ እታ ካልኣይቲ ኣልቦ ዘይሰኣነካ ኩሉ ዝኽእል ዝሰኣኖ ነገር ዘየለ ምዃኑ፣ ካልእ ሚሒሉ ዘይሕለል ኣምላኽ ምዃኑ፣ ዋላ እቶም ዝመረጾም ህዝቢ ዝባኖም ክህብዎ ከለዉሲ በቲ ዘይሕለል ዝመሓሎ ምእንቲ ኣብርሃምን ይስሐቅን ምእንቲ ዝመሓልክዎ መሓላይ ምእንቲ ዳዊት ባርያ ኢለ እንዳበለ ነቲ ዝመሓሎ መሓላ ዘጽንዕ ዘይልውጥ ኣምላኽ ምዃኑ። ሕራይ መኣዛ ቅዱሳን፣ መኣዛ ቅዱሳን። ኣቤት፣ ሕራይ ኣቦየ። ሕራይ፣ እሺ። ከመይ ኣምሲኹም ኩልኹም? እግዚኣብሔር ይመስገን። ኣሜን። ኤፌሶን 4:7። ኤፌሶን 4:7። እወ። ግናኸ ብመስፈር ውህበት ክርስቶስ ነፍሲ ወከፍና ጸጋ ተዋሂቡ እዩ። ኣሜን፣ ኣሜን። እወ። ብመስፈር ጸጋ ክርስቶስ ንነፍሲ ወከፍና ጸጋ ተዋሂቡ እዩ። ምኽንያቱ ጸጋን ሓቅን ግና ብኢየሱስ ክርስቶስ ምስ ኮነ ምስ በለ እንታይ ኢሉ? ንሕና ኸኣ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ንሕና ኸኣ ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ጸጋ ኣብ ልዕሊ ጸጋ ተቐበልና ማለት እንታይ ምዃኑ ብዙሕ ግዜ ጠቒስናዮ ኣለና። ቃለ ህይወት የስምዓልና መኣዛ ቅዱሳን ሓብትና። ሕራይ ሃረገ ወይን። እሺ። ማቴው 6 ቁጽሪ 33 ንሳ ዶ ትኸውን? ማቴዎስ 6:33፣ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ ትብል ድያ? 6:33፣ ቅድሚ ኩሉ መንግስቲ ኣምላኽን ጽድቁን ድለዩ፣ ካልእ ትደልይዎ ዘበለ ኩሉ ክውሰኸልኩም እዩ እያ ትብል። ብትኽክል ሒዘያ እንተልየ ማለት እዩ። እወ፣ ንሳ እያ ኣቦኒ። እወ። ስለዚ እንታይ እዩ? ካልእ እትደልይዎ ዘበለ ኩሉ፣ እትደልይዎ ዘበለ ኩሉ ክውሰኸልኩም እዩ ትብል ምስታ ህያባት ዝተተሓሓዘት እያ። ሕራይ ቃለ ህይወት የስምዓልና ሃረገወይኒ ሓብትና። ሕራይ እልልታ። መልእክቲ ያዕቆብ ምዕራፍ 1 ፍቕዲ 17፣ ጽቡቕን ምሉእን ውህበት ካብ ላዕሊ እዩ፣ ካብቲ ዘይልወጥን ኣብ ጸልማት ክንነብር ዘይሓድገናን ኣቦ ብርሃናት ዝኾነ ዝወርድ እዩ። ቃለ ህይወት የስምዓልና እልልታ ሓብትና። ኣሜን። ሙሉእ ኣነ ኸኣ እዚኣ ንእሽተይ ክብል። ሕራይ፣ ሕራይ፣ ክመጽእ እየ፣ ክመጽእ። ሙሉእን ጽቡቕን ውህበት ማለት ናይ ምድሪ ውህበት ሓደ ሎሚ ረኺብካ ጽባሕ ትስእኖ፣ ካልኣይ ከኣ ዋላ ኣቐሚጥካዮ ከለኻ ዝበላሾ እዩ ማለት እዩ። ስለዚ ጽቡቕን ሙሉእን ውህበት ካብ ላዕሊ እዩ፣ ካብቲ ለውጢ ወይ ምምልላስ ጽላሎት ዘይብሉ ኣቦ ብርሃናት እዩ ዝመጽእ ምስ በለ፣ በኽሩ ፍጥረቱ ምእንቲ ክንከውን ከም ፈቓዱ ብቓል ሓቂ ወለደና ኢሉ። እቲ ጽቡቕን ሙሉእን ውህበት ተባሂሉ ዘሎስ ደቂ ኣምላኽ ምዃን፣ ብደሙ በኽሩ ፍጥረቱ ምእንቲ ክንከውን ብፍቓዱ ብቓል ሓቂ ወለደና እያ ትብል። ቃለ ህይወት የስምዓልና። እልልታ ሓብትና። ሕራይ ኣዴና ኣይነ ኣለም። ኣብ መዝሙር ዳዊት 8፣ 1ን 2ን ኢላ። መዝሙር ዳዊት 8፣ 1ን 2ን። ሕራይ ኣንብባልና እስኪ። ወእግዚኣብሔር ጎይታና፣ ኣታ ግርማኻ ኣብ ሰማይ ዝተኸልካዮ፣ ስምካስ ኮን ኣብ ኩላ ምድሪ ክንደይ ግሩም እዩ። ምእንቲ ተቃወምትኻን ጸላእትኻን ፍዳ ሕነን ስቕ እተብሎ፣ ኣብ ኣፍ ቆልዑ ዝጸቡን ሓይልኻ ኣዳሎኻ። እግዚኣብሔር ይመስገን፣ እግዚኣብሔር ይመስገን። ኣልቦ ዘይሰኣነካ፣ ኣልቦ ዘይሰኣነካ። ምኽንያቱ ዋላ እዚኦም ስቕ እንተበሉስ እብኒ ቢታንያ ክውድሱ ምዃኖም እዩ ጎይታ ተዛሪብዎ ዘሎ። ስለዚ ካብ ኣፍ ቆልዑን ካብ ዝጠቡን ምስጋና ምድላው እግዚኣብሔር ኩሉ ዝኽእል ኣምላኽ ነታ ኣልቦ ዘይሰኣነካ ትብል ትውክለልና ጥቕሲ እያ። ዋላ እቶም ምሁራትን ሊቃነ ካህናትን ፈሪሳውያንን ለዋውያንን ንኣምላኽ ምምስጋን እንተኣበዩ እንተተቃወሙ እኳ፣ እቶም ሕፃናት ግን ብስም እግዚኣብሔር ዝመጽእ ብሩኽ እዩ፣ ሆሳዕና ንወልድ ዳዊት እናበሉ ክዝምሩ ከለዉ፣ ነዞም ሕፃናት ስቕ ኣብሎም ምስ በልዎ፣ ነዚኣቶም ስቕ እንተቢልኩሞም የእባን ክዝምሩ እዮም፣ የእባን ብታንያ ክዝምሩ እዮም። ምኽንያቱ ንእግዚኣብሔር ዝሰኣኖ ነገር የለን እዩ። ስለ ቃላቱ እግዚኣብሔር ዝተመስገነ ይኹን። ቃለ ህይወት የስምዓልና ኣዴና ኣይነ ኣለም። ሕራይ፣ ሓንቲ ጥቕሲ ኣላህና፣ ምናልባት ምሒልካ ዘይሕለለካ እግዚኣብሔር ሲ፣ ብዙሕ ግዜ መሃለ እግዚኣብሔር በጽድቂ ወኢይሄሱ ትብሎ ቤተክርስትያን። እግዚኣብሔር ዘይገብሮ ኣይዛረብን፣ ዝተዛረቦ ከዓ ከይገበሮ ስቕ ኣይብልን። እዚ ባህሪ እግዚኣብሔር እዩ። ንሕና ምስ ተዛረብናዮ ጸጊምና፣ ዓቕሚ ስኢንና፣ ሓሳብ ለዊጥና ክንቅይሮ ንኽእል ኢና። እግዚኣብሔር ግን ዘይገብሮ ኣይዛረብን፣ ዝተዛረቦ ከዓ ኣየቋርጽን። ስለዚ መሃለ እግዚኣብሔር በጽድቂ ወኢይሄሱ ኢሉ እሞ ነታ ምሒልካ ዘይሕለለካ ትብል ቃል ሓንቲ ጥቕሲ እንተሂብኩምኒ ናብቲ ናይ ጉባኤ መደብና ክንሰግር ኢና። ምሒልካ ዘይሕለለካ። እቲ ምናልባት ትመስል ሓንቲ ነገር ረኺበ ኣለኹ እሞ። ሕራይ። ያዕቆብ 1፣ እወ፣ 17፣ 1:17። እወ። ጽቡቕ ውህበት፣ ምሉእ ውህበት ካብ ላዕሊ እዩ፣ ካብቲ ለውጢ ወይስ ምምላስ ጽላሎት ዘይብሉ ኣቦ ብርሃናት እዩ ዝወርድ። እግዚኣብሔር ይመስገን። ምናልባት፣ I don't know፣ ርግጸኛ ኣይኮንኩን፣ ግን ትመሳሰል ኢለ እየ። ጽቡቕ፣ ጽቡቕ፣ እግዚኣብሔር ይመስገን። ኣብ ዕብራውያን፣ ንምንታይ እየ ዝሓልፋ ዘለኹ? ዕልልታ ሓብትና ጠቒሳታ ስለ ዝነበረታ ጥቕሲ እየ ሓሊፈ እየ ሃረገ ወይን። እሺ፣ ኦ፣ ሶሪ፣ እሺ። እወ። ዕብራውያን 6:18 እንታይ ይብል? በተን ኣምላኽ ክሕስወለን ዘይክእል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና ብብርቱዕ ምጽንናዕ ክንረክብ ኢና ኢሉ። በተን ኣምላኽ ክሕስወለን ዘይክእል ክልተ ዘይልወጣ ነገር ጌርና ኢሉ። ምኽንያቱ ስለዚ ኸኣ ኣምላኽ ከምቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ኸርእዮም ምስ ደለየ ብማሕላ ኣብ መንጎ ኣተወ። ካልኦት ብስም እግዚኣብሔር እዮም ዝምሕሉ፣ ንሱ ግን ዝምሕለሉ ካልእ ሓይሊ ልዕሊኡ ስለ ዘየለ ብስሙ እዩ ዝምሕል ማለት እዩ። ስለዚ በቲ መወከሲ ኸድና ክንሪኦ ካብ ዕብራውያን 6 ካብ 16 ከንብብ እየ። ሰባት በቲ ካብኦም ዝዓቢ እዮም ዝምሕሉ እሞ እቲ ማሕላ ኸኣ መጽንዒ ስለ ዝኾነ ንኹሉ ምጉቶም ይውድኣሎም እዩ ኢሉ። ስለዚ ኸኣ ኣምላኽ ከም ምኽሩ ከም ዘይልወጥ ነቶም ወረስቲ ተስፋ፣ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ኸርእዮም ምስ ደለየ ብመሓላ ኣብ መንጎ ኣተወ እዩ። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወጻእና ብብርቱዕ ምጽንናዕ ክንረክብ ኢና እዩ። ንሳ ድማ ከም መልህቕ ነፍሲ ድልድልትን ጽንዕትን እያ እሞ፣ ናብቲ ኢየሱስ ከም መዓርግ መልከጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣላትና። ክብሪ ንዝኽሪ ስሙ ይኹን። ዕብራውያን ክንደያ? ዕብራውያን 6 ካብ 16 ክሳብ 20 ኣንቢበ። እታ ቀንዲ መልእኽቲ ቁፅሪ 17ን 18ን፣ ስለዚ ኸዓ ኣምላኽ እቲ ምኽሩ ከም ዘይልወጥ ኢሉ፣ እቲ ምኽሩ ከም ዘይልወጥ ነቶም ወረስቲ ተስፋ ኣዝዩ ኸርእዮም ምስ ደለየ ብመሓላ መንጎ ኣተወ። በተን ኣምላኽ ክሕስወለን ዘይከኣል ክልተ ዘይልወጣ ነገር ጌርና፣ ንሕና ነታ ኣብ ቅድሜና ዘላ ተስፋ ንምሓዝ ሃዲምና ዝወፃእና ብርቱዕ ምጽንናዕ ክንረክብ ኢና። ክብሪ ንዝኽሪ ስሙ ይኹን። ኣብ 19ን 20ን እንታይ ኢሉ ኣሎ? መዛዛሚ ሓሳብ ክህብ ከሎ፣ ንሳ ድማ ከም መልህቅ ነፍሲ ድልድልትን ጽንዕትን እያ እሞ፣ ናብቲ ኢየሱስ ከም መዓርግ መልከ ጼዴቅ ንዘለኣለም ሊቀ ካህናት ኮይኑ ከም መራሒ ምእንታና ዝኣተዎ ውሽጢ እቲ መጋረጃ እተእትወና ተስፋ ኣለና ኢሉ። ኣብዚ ሓጎስ እዚ፣ ኣብዚ ስቱፋ እዚ ንምስታፍ እዩ ተስፋ ክርስትናና። እሞ ናብኡ ከብቅዓና ናይ እግዚኣብሔር ቅዱስ ፍቓድ ይኹነልና። ስለዚ ኣቤት። ብዛዕባ እታ ጸጋ ኣብ ልዕሊ ጸጋ ኸኒ፣ ንእሽተይ ዶ ክውስኽ ፍቓድ ድዩ? I'm sorry፣ ዶንጌ ኣትየ። ሓራይ፣ ሓራይ፣ ጽቡቕ። ወንጌል ዮሃንስ ቀዳማይ ምዕራፍ ቁጽሪ 17። እወ። ሕጊ ብሙሴ ተውሂቡ እዩ እሞ፣ ጸጋን ሓቅን ግና ብኢየሱስ ክርስቶስ መጸ። እምበኣርከስ ንሕና ኩላትና ካብ ምልኣቱ ጸጋ ኣብ ልዕሊ ጸጋ ተቐበልና። ተጠቒሳ ነይራ ድያ? እወ፣ ተጠቒሳ ነይራ። እንታይ ሓቲተ ግን ብዙሕ ግዜ ስላ ዝረኣና እያ። ጸጋ ኣብ ልዕሊ ጸጋ ተቐበልና ማለት ሰለስተ ነጥቢ ርኢና ነይርና በታ ትርጓሜ እሞ ንዕአን ከዘክር ኢለ እየ ጠቒሰያ። ተዘኪርናያ ጽቡቕ፣ እንተዘይዘኪርናያ ኣብ ዝመጽእ ከዘክራ እየ። ራይ፣ ቃለ ህይወት የስምዓልና። ስለዚ፣ ኣስራት፣ በኹራት፣ መባእ፣ ምጽዋት፣ መብጽዓ፣ ልቓሕ፣ ምጽዋት ዝብል ኣርእስቲ፣ ሓፈሻዊ ግብረ ውህበት ኣብ ዝብል ኣርእስቲ ኢና ጸኒሕና። እንታይ በረኸት ይህበካ? ምንጩ ካበይ እዩ? ናብ መን ይኸይድ? ካብ መን ይዋጻእ? መን የመሓድሮ? ንኸነተግብሮ እንታይ እንታይ ክንገብር ኣለና? እዚ ብምሉእ እቲ ብዛዕባ እቲ ዕሽር ኢና ኣምሲና እሞ፣ ንሕና እንተለና ኣምላኽ ከዓ እተፈቐዶ ኣብ ዝመጽእ ግዜና ናብቲ ሻዱሻይ ኣርእስቲ ትዕግስትን ትሕትናን ዝብል ኢና ክንሰግር። ስለዚ፣ ተመክሮ ዘለኩም ካልኦት ነዚ ኣርእስቲ እዚ ከም ትምህርተ መለኮት ከም ቴዎሎጂ ዝወሰድኩሞ እውን ኣብ ማእኸልና ስለ ዘለኹም ነቲ ጉባኤ ይሕግዝ ትብልዎ ሓሳባት ካብ ተመክሮና ክንሓቶ ንደሊ። እቲ ንሓቶ ናይ ብዙሓት ሕቶ ክኸውን ስለ ዝኽእል፣ እቲ ዝምለስ መልሲ እውን ንብዙሓት ክጠቅም ስለ ዝኽእል፣ እቲ ኣብ ልብና ዘንበረልና ክንሓትት ክንምልስ ናይ ጉባኤ እቲ ግዜ እሞ ክንጥቀመሉ፣ ናብ ጉባኤ የወፍዮ ኣለኹ። ምናልባት ከም መበገሲ ክኾናና ብኣምሆይ ግዜ ኣኺልና ኣብ ዝመጽእ ክንርእየን ኢና ኢልና ዝረኣናየን፣ ሰባት ሞባእ ክህቡ ከለዉ ስም ኣይትጥቀስ ይብሉ። ገለ ኸዓ ኣስማት ይጥቀስ። ልቓሕ ሰባት ትዝሓትኻ ልቓሕን ዓቕምኻን ይፈላለ። ኣብ ሓዲስ ክዳን ዕሽር የልቦን ዝብሉ ኣለዉ። ድንጋጽ ክበሃል ከሎ ሲ እቲ ሰብ ኣብ ቅኑዕ መዓላ ዘውዕሎ እንተኾይኑ ዲና ክንድንግጸሉ ዘለና ወይ ኣብ ዘውዓለ የውዕሎ፣ ስቕ ኢልና ጥራይ ክንህብ ዘለና? እዚ ካብቲ ኣብ ዝሓለፈ ግዜና ተላዒሉ ዝነበረ፣ ንገሊኡ ክንፍትኖ ካብ ጉባኤ ሓሳባት ክንቅበለሉ ፈቲንና፣ መንጎ ግዜ ስለ ዝኣኸለና ኣብ ዝመጽእ ግዜና ክንሪኦ ኢና ኢልና ሓሊፍናዮ ነይርና። በዚ ክንጅምር ወይ ብቐጥታ ሕጂ ተሓትዎ ትህብዎ ሓሳባት ተልዩ ክቕበለኩም። ሕራይ፣ ብኣመይ ኣብ ዝሓለፈ ተንኪፍና ኢና ነርና። ኣብ ሕሊናና ሰባት ክፈልጡልና፣ ሰባት ክርእዩና፣ ሰባት ክንእዱና ዝብል ሓሳባት ፈጺሙ ክህሉ ኣይግባእን ኢሉ። እታ ቤተ ክርስቲያን ግን ንኣብነት ክኸውን ምእንቲ፣ ነቲ ካልእ ሰብ መተባብዒ ክኸውን ምእንቲ ኢላ ክትጠቕሶ ትኽእል እያ ማለት እዩ። መብዛሕትኡ ግዜ ኣብዚ ቤተ ክርስቲያንና፣ ደቂ መድሃኔ ኣለም፣ ጓል መድሃኔ ኣለም፣ ወዲ መድሃኔ ኣለም፣ ስድራ መድሃኔ ኣለም ክንድዚ ሂቦም ተባሂሉ እዩ ዝግለጽ። ኣድላይ ኣብ ዝኾነሉ ግዜ ግን ቅድስቲ ቤተ ክርስቲያን ንኻልኦት ሰባት መተባብዒ ምእንቲ ክኸውን፣ ኣስማት ክትጠቅስ ትኽእል እያ። እቶም ዝሃቡ ግን ብውሽጦም ክደልይዎ የብሎም። ብውሽጥና ሰባት ክፈልጡልና፣ ሰባት ክንእዱና፣ ሰባት ከመስግኑልና እንድሕር ኣብ ውሽጥና ከምዚ ዝመሰለ ሓሳባት እንድሕር ኣልዩ፣ እቲ ዓስቢ ብስጋ ጥራይ ተዋሂቡ ሰማያዊ ዓስቢ ዘይብሉ ከም ዝተርፍ እዩ እቲ ቃል ወንጌል ዝምህረና። ካልእ፣ ኩሉ ግዜ ልቓሕ ልዕሊ ዓቕምና ኸውን እዩ። ብፍላይ ኣብ ኣገልግሎት ቤተ ክርስቲያን፣ ካባና ኣይኮነን ንረድኦ ማለት። ሓደ ኣቦ ቤተ ክርስቲያን ኣብ ደቁ ኣብ ነብስነት ዝሓዞም ይኹን ብጉስነት ዝሓዞም ከይዱ ኣብቲ ገዛ ከቢድ ሽግር ክርኢ ከሎ ዓቕሙ ውሱን ክኸውን ከሎ፣ ቤተ ክርስቲያን ግን ዓቕሚ ስለ ዘለዋ፣ ደቂ ቤተ ክርስቲያን ግን ዓቕሚ ስለ ዘለዋ፣ ካብቶም እሙናት ዝኾኑ ደቂ ቤተ ክርስቲያን ኣብ ከምዚ ቦታ ከምዚ ዝመሰሉ ስድራ ከምዚ ተጸጊሞም ኣለዉ እሞ እግዚኣብሔር ዘቐመጠልኩም፣ ሕሊናኹም ዘቐመጠልኩም ከምዝን ከምዝን ግበሩ ኢሉ ክሕብር ይኽእል እዩ ማለት እዩ። ስለዚ እቲ ዓቕሚ ቤተ ክርስቲያን በቲ ናይቲ ገልጋሊ ዓቕሚ ጥራይ ዝውሰን ዘይኮነስ፣ እቲ ዓቕሚ ናይቲ ቤተ ክርስቲያን ኣዝዩ ሰፊሕ እዩ ማለት እዩ። ስለዚ እንታይ እዩ ካብቲ ዝሓለፈ ናይ ኣገልግሎት፣ ካብተን ቅዱስ ቁርባን ዝወስዳ ኣዴታት፣ ክንደይ ጌርክን ቅዱስ ቁርባን ካብ ዘይትወስዳ ኢለ ምስ ሓተትክወን፣ ኣርባዕተ ሓሙሽተ ወርሒ ይኸውን። ስለምንታይ ደኣ ከምኡ ኮይኑ? ዘምጻና የብልናን። ብታክሲ ኢና ንመጽእ፣ ታክሲ ከኣ መምጽእን መኸድን ክንድዚ ስለ ዝብሉና ብኸምዚ ተጸጊምና ምስ በላ፣ ደሓር ግን ኣብቲ ቤተ ክርስቲያን ነቶም ደቂ ቤተ ክርስቲያን ከምዚ ከምዚ ዝጽገማ ኣዴታት ኣለዋ፣ ከምዚ ዝመሰሉ ስድራ ቤታት ኣለዉ፣ ብኸምዚ ዝዕንቀፉ ምስ በልና፣ ካብቶም ኣብቲ ጉባኤ ዝኾኑ ደቂ ቤተ ክርስቲያን ኣነ እንተልየ ኣነ ኣለኹ፣ እንተዘየልየ ኸኣ ማኪናን ኣውቲስታን ክገድፈልኩም እየ። ከምዚ ዝሽገራ ኣዴታት ስድራ ቤታት ተልዮም፣ ከይድና ነምጾም፣ ቅዱስ ቁርባን ምስ ተወደአ ኸኣ ባዕላህና ነምጾም ኢሉ እቲ ሽግር ተፈቲሑ ማለት እዩ። እቶም ኣቦ ነዚ ሽግር እዚ ክፈትሕዎ ኣይክእሉን እዮም። መኪና የብሎምን፣ ዓቕሚ የብሎምን። እቲ ሽግር ናብ ደቂ ቤተ ክርስቲያን ምስ ኣምጽዎ ግን ደቂ ቤተ ክርስቲያን ፈቲሖሞ ነቲ ሽግር ማለት እዩ። ስለዚ እቲ ልዕሊ ዓቕምኻ ከይሕተት ድዩ ንዝብል ቃል እግዚኣብሔር ሰፊሕ ስለ ዝኾነ፣ ኤልሳእ ከምኡ እዩ ሓቲቱ። ምኽንያቱ ኤልያስ ሕተተኒ ምስ በሎ እንታይ ኢልዎ? ዕጽፊ ናትካ በረኸት ኢልዎ ማለት እዩ። ማለት ምስጢሩ ከይተረዳእናዮ፣ ዘይምስትውዓል፣ ዘይምቕላብ ኮይኑ ክመስል ይኽእል እዩ። ንሓደ 100 ቅርሺ ዘለዎ ሰብሲ ካብዚ 100 መቒልካ ሃበኒ ኢኻ ትብሎ እምበር፣ 100 ንዘለዎ ሰብ 200 ጌርካ ሃበኒ ኣይትብሎን ኢኻ። ኤልያስ እቲ ናይ ዓቢ ናይ ኣምላኽ ሰብ ግን እቲ ምስጢር ስለ ዝተረድኦ፣ ከቢድ ነገር ሓቲትካ ክዓርግ ከለኹ እንተርኢኻኒ ግን ክኾነልካ እዩ ኢልዎ። ስለዚ ኤልያስ፣ እግዚኣብሔር ንኤልሳእ ብመገዲ ኤልያስ ኣገልጋሊኡ ገይሩ ዕጽፊ ናይ ኤልሳእ ጸጋ ንኤልሳእ ሂብዎ ማለት እዩ። ስለዚ ዓቕምና እቲ ኣብቲ ኣገልግሎት ዘሎ ሰብ፣ እቲ ኣቦና፣ እቲ ካህን፣ እቲ ኣገልጋሊ ዓቕሙ ውሱን ክኸውን ይኽእል እዩ፣ ግን ምስ ዓቕሚ ዘለዎም ደቂ ቤተ ክርስቲያን፣ ምስ ዓቕሚ ዘለዎም ደቂ ቤተ ክርስቲያን ኣተሓሒዙ ነቲ ሽግር ክፈትሖ ይከኣል እዩ። ካልኣይ ብኣመይ ጠቒስናዮ ነይርና፣ ዕሽር የልቦን ኣብ ሓዲስ ኪዳን ዝበሃል ጎይታና የሱስ ክርስቶስ ካብ ኣድሪ ካብ ኮሙን ዕሽር ተውፁ፣ እቲ ዝዓበየ ነገር ግን ትገድፉ ምስ በለ እንታይ ኢሉ ኣሎ? እዚ ምግባር እቲ ኸኣ ዘይምግዳፍ። ብቐንዱ ንኦሪትን ነቢያትን ክፍጽሞም እምበር ክስዕሮም ኣይመጻኹን ኢሉ እውን በቲ ህያው ቃሉ መስኪሩ ኣሎ ኢሉ። ኣብ ጉባኤ ንሪኣ ብኣመይ እውን ርኢናያ ነይርና። ሰብ ንሓጢኣት ክጥቀመሉ ምዃኑ እናፈለጥና እንተሂብናዮሲ ነጋግዮ ዲና ዘለና ንድንግጸሉ ኢና ዘለና ዝብል ክልተ ጫፋት ርኢና ነርና። ምናልባት ዕድል ክበኩም ኣብዚኣ ክንዘራረበላ። ሕራይ ህይወት ሓብትና ኢድካ ሓፍ ኣቢልክ ኣለኺ። ትዛረብ ኣቦና ኣብዛ ሕጂ ትሓትዋ ዘለኹም ኣይኮነትን፣ ግን ደሓን ክትጸንሕ እዚኣ ሓስበላ እዛ ትሓቱና ካሊኣ ናተይ። ሕራይ፣ ሕራይ። መኣዛ ቅዱሳን ኢድካ ሓፍ ኣቢልክ ኣለኺ፣ ከምኡ እውን ሃረገወይኒ ሓብትና። ሕራይ ኣቦና ቃል ህይወት እስማዓልና። ኣብዚኣ ናይ እቲ ክንህቦ ሲ እንተ ደኣ ሕጂ ብሓቂ ዝልምኑ ኣለዉ ዝተሸገሩ ማለት እዩ። ግን ኣብ ምንታይ መዓላ ከም ዘውዕልዎ እንተ ደኣ ፈሊጥካ ካብኡ ክትቁጠብ ከም ዘለካ እንታይ ደኣ ሃዋርያት ሲ ዘለና የብልናን ብስም ኢየሱስ ግን ተንስእ ኢሎም የሕውዩ ነይሮም። ሕጂ እቲ ውህበት እግዚኣብሔር እታ ንእሽተይ ቃል ኣምላኽ ንፈልጣ ዝተምሃርናያ ሼር ክንገብር ከለና ንሓደ ሰብ ነቲ ኣብ ሽግር ጸገማት ማለት ባዕልኻ ተምጽኦ ጸገማት ኣሎ እንዲ ናይ ካልእ ወልፍታት ይኹን ገለ ልምድታት ንኸምኡ ዓይነት እንተ ደኣ ለጊስካሉስ መሊሽካ ኢኻ ተብሎ ዘለኻ ማለት እዩ። መሊስካ ንኽገዝእ ነቲ ዝደልዮ ነቲ ዘይጠቕሞ ኣብ ካልእ ህይወት ዘእትዎ ማለት እዩ። ሕጂ እንድሕር ከምኡ ኮይኑ ግን ነቲ ሰብ ከመይ ጌርካ ናብቲ ቃል ኣምላኽ ሼር ክትገብሮ እቲ ናይ እግዚኣብሔር ዝኾነ ቃላት ናይ መገዲ የማን ትመርሓሉ ህይወት ብእኡ እንተ ደኣ ተሰዊእካሉስ እሱ እቲ ዝበለጸ ኣክንዲ ትህቦሲ ሕጂ እሱስ እቲ መሃብሲ ዋጋ ነቲ ሰብ የዕንዎ ደኣ እምበር ኣየልምዖን እዩ። እቲ ብሓቂ ጠምዩ ዝልምን ግን ነታ ድራር ዕለቱ ንዕኡ ካብታ ዘላትካ እንተ ደኣ ኣካፊልካዮ እሱ እቲ ዝበለጸን ጸጋን እዩ። ኣብቲ ናይ ክትህብ ከለኻ ግን ዋላ ሕጂ ንዘለዎ ተሃብካዮሲ ዋላ ሓንቲ ፋይዳ የብሉን ማለት እዩ። ሕጂ ኣብ ዓለምና ግን ሃብታም ንሃብታም ክወሃሃብ ኢኻ ትሪኦ እምበር እቲ ብሕልፊ ስፔሻል እኳ ኣብ ዓድና ንሪኦ ነበርና ንሕና ብዙሓት ኣሕዋት ገሊኦም ስድራ ቤት ሃብታማት ይኾኑ፣ ገሊኦም ከዓ ድኻታት ይኾኑ። ካብ ሓደ ፋሚሊ ተፈጢሮም ከማን ክልተ ሰባት እቲ ሓደ ዘይድንግጸሉ ነቲ ሓዉ ተሸገረ ከሎ እቲ ሓደ ከዓ እኹል ትሩፍ ከለዎ ግን እግዚኣብሔር ብሓቂ ብኸመይ መልክዕ እዩ ነዚ ዝርእየና? ካብታ ዘይብልካ ከተካፍል ከለኻሲ ንዓኻስ ደስታ ህበካ፣ እግዚኣብሔር ከዓ ሞር ዓጸፊቱ ከዓ ይገብረልካ ማለት እዩ። እቲ ዝጠመየ ከዓ ዝዕንገል ከዓ ተዓንጊሉ እታ ንባዕላ እታ ጸሎት ዘብጽሓልካ ከማን ንዓኻስ ኣዝያ ጽብቕቲ እያ ማለት እዩ። ዝበልዐ ናይ ዝጠመየ ክትዕንግል ከለኻ እቲ ዝበለጸ ግን ነቲ ንወልፍታት ኢሉ ዝገብሮ ሰብ ተደኣ ኮይኑ ግን ተድሕኖ ከም ዘየለኻ እያ ትርድአኒ ኣነ እሞ ክትህብ ከለኻስ ንየናይ ትህብ? ወልፍታት ደለዎ ድዩ ነቲ ዘይብሉ ጽጉም ነዚ ዝግብኦ እዚ የሸግሮ ይኸውን እዚ ከምዚ ዓይነት ተደኣ ገይረሉስ በዛ ጸገም እዚኣ ክሓልፍ ይኽእል እዩ ትብሎ ነገራት እንተ ደኣ ሂብካ እሱ እቲ ዝበለጸ ኮይኑ ይስማዓኒ። እሳ እታ ሓቂ ከዓ እሞ እዚኣ ናተይ ርድኤት ኣቦና ቃል ህይወት የስምዓልና የቐንየለይ። ኣሜን ኣሜን። ቃለ ህይወት የስምዓልና መኣዛ ቅዱሳን ሓብትና። ሕራይ ሃረገወይኒ። ኣሜን። እሺ ቃለ ህይወት የስምዓልና መኣዚት ሓብትና። ቁሩብታይ ፍልይ ዝበለ ኣለኒ ካብ መኣዛ ሓፍተይ እቲ ፍርቁ ዝበለቶ እውን ኣነ እውን ዝድግፎ እዩ። ግን ሕጂ ንኣብነት ቦታን ሰዓትን እንድሕሪ ዘይፈቅደልካ ኮይኑ እንታይ ኢኻ ክትገብር? ንኣብነት ድራይቭ እንዳገበርና ኣብ መንገዲ ጠጠው ኢሎም ዝጸንሑና ሽዑ ግዜ ይህልወካን ቃል ኣምላኽ ክትነግሮም ወይ መጸናንዒ ቃል ክትህቦም ዲኻ ዝኾነ ነገር ክትገብር ዕድል ዘይረኽበሉ ሰዓት ይህሉ እሞ ሽዑ ኣነ እንታይ ይሓስብ ክንህቦም ከለና በቃ ዋላ ብሪፍሊ ዝኾነ ጸሎት ገርና እግዚኣብሔር ካብ ዘለዎ ካብ ሕማቕ ነገር ሰውሮም ናብ ጽቡቕ ነገር መንገዲ ምርሓይ በቃ ካብቲ ዘለዎ ሕማቕ ነገራት ኩሉ ክስውሮም ኢልካ እንተ ጌርካ እግዚኣብሔር ከዓኒ ገሩ ክሕግዞም ምክንያቱም ነናሒድኩም ጸልዩ ዝብል እውን ስለ ዘሎ ብኡ ክስታይ የብለና። ግን እንድሕሪ ግን ቦታን ሰዓትን እንድሕሪ ዝጥዕመና ኮይኑ ግን እቲ ዝበለጸ ብሕልፊ ኣብ ሕማቕ ወልፊ ዘለዉ ሰባት ብዙሕ ቃል ኣምላኽ እንዳነገርካ እንዳሰበካ መፀናንዒ ቃላት እንዳሃብካ፣ እንደገና ድማ ፍቕሪ ከዓ ካብ ኩሉ ንላዕሊ ከዓ ንፍቕሪ እንድሕሪ ሓብሒብካዮም ኣቕሪብካዮም ብዝከኣል መንገዲ ማለት እዩ። ከምኡ እንተኮይኑ ካብቲ ዝነበርዎ ሕማቕ መንገዲ ዝወፅሉ ብዙሕ ታሪክ ሰሚዕና ርኢና ኣለና። ለማኒ ዝነበረ መንገዲ ብዙሕ ተዋሂቡ ዝነበረት ፋይናሊ ከም ተማርዐዮም ከማን ብሓንሳብ ከም ዝኾኑ። ስለዚ እቲ ፍቕሪ ወሳኒ እዩ ንኩሉ ነገር እሞ ብከምኡታት እንተገይርናዮ ዝበለፀ ንዕወት፣ ንዓታቶም እውን ካብቲ ዘለዎም ፀገም ይናገፉ፣ ንዓና ከዓኒ ንዕወተሉን ፀጋ በረከት ይኮነና ማለት እዩ። ብከምዚ ዝሪኦ ማለት እየ። ሕራይ፣ ፅቡቅ። ስለዚ ሃረገወይኒ ሓፍትና ፍቕርና ክነርእዮም እንተኮይንና ሲ ኣብ ዘውዓልዎ ኢሉ እንተደልዮም ይስከርሉ፣ እንተደልዮም ይዘምውሉ ሲ ስቕ ኢልና ልግስና ክንህቦም ኣለና። እዚኣ እቲ ሓሳብ ክልተ እየን ዘለዋ እተን ሓሳባት ማለት እዩ። እወ፣ እተን ፈራዲ ሓደ ኣምላኽ እንድዩ። እንደገና ድማ እቲ ጉድ ዊሽ ከዓ ክንምነየሎም ክንፅለየሎም እንዳ ክንህብ እንኮና እቲ ቦታ እንድሕር ዘይፈቅደልና ኮይኑ እግዚኣብሔር ናብ ልቦም ክመልሰሎም እምበር እቲ ክንህብ እንከለና ሲ ክንህብ ኣለና። በቃ ብዝኾነ መንገድስ ክንገብር ኣለና ማለት እዩ። እንድሕሪ ፓርቲሽን እንድሕሪ ፈሊና እዚ ንሕና ባዕልና ጀጅ ንገብር ኣለና ማለት እዩ። ስለዚ ብኸምኡ የርእዮ። ኦኬ፣ ፅቡቅ። ሕራይ ዕልልታ ሓፍትና። ኣይ ኣነም ከምዛ ሓረገወይኒ ዝበለታ እያ ነይራ እቲ ሓሳበይ። ክንህብ ከለናስ ክንህብ ዳ ኣለና እምበር መን ፈረድቲ ገይርና እዩ፣ ኣብ ምንታይ ከውዕልዎ እዚ ሰብ እዚ ኢልና ክንሓትት ሲ ቦታና ኣይኮነን። ጥራሕ እቲ ንህቦስ ናብታ ሰዓት ዘብፅሐቶም ኣይንፈልጥን ኢና። ግን ክንህብ እንከለናስ እግዚኣብሔር ምናልባት ዝተሰብረ ልቢ፣ ዝተዓረየ ህይወት መገዲ ክህቦም ይኸውን፣ ቀሪቦም ኣብ ቅድሜና ይኸውን እሞ በቲ ናህና ተግባር በቲ ኣባና ዝረአ ብርሃን ከዓ ናብኦም ክመልሶም ይኽእል፣ ናብ ሰናይ ክመልሶም ይኽእል እሞ ቦታና ኣይኮነን ክንፈርዶም። እግዚኣብሔር ኣቦና ይመስገን። ምስኣ ህይወት እታ ሓንቲ ትፅናሓለይ ምዛ ናይ መኣዛ ሓፍትና ሓረጎይኒ ዋላ እልልታ ምስኣ ትኸይድ ንእሽተይ ኣላትኒ። ሕራይ። ክትበርሃለይ ክፍቀደለይ ድዩ ዋላ ክትፀንሕ? እወ፣ እወ፣ ቀፅሊ ዳ። እወ፣ ኢለንኦአን ድየን ኩለን፣ ሕጂ ሓረጎይኒ ሓፍተይ ዝበለቶ ብዛዕባ መንገዲ ድራይቭ እንዳገበርካሲ ዘብሉ ኣለዉ። ግን ኣብ ሓደ እዋን፣ I don't know ኩልኻትኩም ርኢኹሞ ትኾኑ ኒውስ ኣብ ኒውዮርክ፣ ኣረጊት ተመሲላ በስታ ኩሉ ክዳና ክስታይ ገይራ ትልምን ሰብ ይህባ ነይሩ። ዳሕራይ ግን ፋሎው ገይሮማ እታ ዝሃፍተመት ኮይና ተረኺባ። ኣብ ከምዚ ኦፖዚት ናቱ እየ ክስታይ ገይሩኒ። ሕጂ እዛ ነገር እዚኣ ሲ ብተመክሮ ንሪኦ ኣለና ማለት እዩ። ኣብ ኒውስ ነይራ፣ ኣብ CNN ነይራ፣ ዳሕራይ ተረኺባ፣ ሸሓት ብጣዕሚ ሃፍታም ኮይና። እዚ ከዓ ኣሎ እና ከምዚ ክብሎ ዝፀንሓሲ ሽግር እዩ። I don't know። ንሳ ክብል ኢለ እየ። ቁርብተይ ብኣ ከዓ ተብርሃኹምልና። እግዚኣብሔር ይመስገን። ካብቲ ታሪክ ቅዱሳን ብዙሕ ነገር ኢና ንምሃር ካብቲ ህይወቶም። ሓደ ኣቦ ኩሉ ግዜ ኣጋይሽ ይቕበሉ ማለት እዩ። ንሳይ ኣስርሖም ኣጋይሽ ይቕበሉ። ነቲ ዝመፀ ጋሻ መግቢ እንዳገበሩሉ ግን መፅሓፍ ቅዱስ ይሂብዎ፣ ቃል እግዚኣብሔር ይነግርዎ ማለት እዩ። ሕጂ እታ መግቢ ክሳብ ዘዳለውሉ ነታ መፅሓፍ ቅዱስ የንብባ። ስለዚ ብስጋን ብነፍስን ይምግብዎ ማለት እዩ። ሕጂ ሓደ መዓልቲ ወዲ 60 ዓመት ዝኣክል ኣቦ ይመፅዎ እሞ፣ በል እዛ መግቢ ክሳብ ዘዳልወልካስ ነዛ መፅሓፍ ቅዱስ ኣንብባ ምስ በልዎ፣ ኣይ ኣነ መግቢ የብልዕ ኢሎም እኒኦ መፅየ እምበር ሃይማኖትካ ደልየ ይመፃኹን ኢሉ ነታ መፅሓፍ ቅዱስ ደርቢዋ ማለት እዩ። ሕጂ እቶም ኣቦ ብጣዕሚ ሕማቕ ተሰሚዕዎም ማለት እዩ። ደሓር ኣብ ጸሎት ምስ ኣተው፣ ኣንታ እግዚኣብሔር ሎማዓንትስ እንታይ የበዲለካ? እንታይ የገረካ ከም ዝመሰለ ሰብ ተምጻለይ ናብዚ ገዛይሲ? ኢሎም ኣምሪሮም ክጽልዩ ከለዉ እግዚኣብሔር መልኣኹ ልኢኹ እንታይ ኢኻ ኮንካ ኢልዎምስ፣ ከምዚ ኮይኑ በቃ መጽሓፍ ቅዱስ ዝድርቢ፣ ሕጂ ወዲ ክንደይ ዓመት ይኸውን ኢሉ። ወዲ 60 ዓመት ይኸውን። ኣነ እኳ 60 ዓመት ሙሉእ ስለምንታይ ቃለይ ደርቢኻ ኢለ ዘይተዛረብክዎሲ፣ እስኻ መን ኮንካ ኢኻ ከምዚ ትብሎ ኢሉ። እግዚኣብሔር እውን ሲ ነቲ ዝህቦ ህያብ ሲ ኣገዲዱ ናብቲ እምነት ከዝብለሉ ኢሉ ክገብሮ ከም ዘይብሉ፣ ምሂርዎም ነቶም ኣቦ ማለት እዩ። ንዓና ከዓ ብኡ ኣቢሉ። ካልእ እቶም ኣቦታት ዝገብርዎ ኣብቶም ኣብ ሓጢኣት ዘለዉ ዝበሃሉ ዝገብርዎ ኣብ 14 መጋቢት ኣብ መፅሓፈ ስንክሳር ኣባ ባጥል ዝበሃሉ እንታይ እዩ ዝብሉ ሓሳብ ዝመፆም፣ ንሶም ብብሕትውናን ብፀሎትን ተወሲኖም ክነብሩ ከለዉ እቲ ሰኣን ዝምህሮ ዝጠፍእ ዘሎ ህዝቢ ብፍላይ ኣብ ምንዝርና ህይወት ዝነብራ ነብሳት እዚአን ከመይ ገይረን ድራር ሰይጣን ይኾና ኢሎም ሓሲቦም ጸልዮም እቲ መምርሒ ቅኑዕ ምዃኑ ስለ ዝፈለጡ ካብ ገዳም ወፂኦም ስራሕ ይሰርሑ ማለት እዩ። ስራሕ ክሰርሑ ውዒሎም ምሸት ናብ ሓንቲ መንዝራ ከይዶም ንሓንቲ ለይቲ ክንደይ ኢኺ ትኽፈሊ ክንድዚ እንክበሊ ምሳኻ ክሓድር እየ ኢሎም ከፊሎማ ኸዱ ማለት እዩ። ምሸት መፂኦም ኣብቲ ገዛኣ ሙሉእ ለይቲ ተንበርኪኾም ክነብዑ ይሓድሩ ማለት እዩ። ስለዚ ናቶም ዕላማ እንታይ እዩ? ነታ ለይቲ እቲኣ ነታ መንዝራ ብንጽህና እንተሓዲራ ነታ ለይቲ እቲኣ ንሳ እያ እታ ዕላማ ናቶም ናይ መወዳእታ ናይ ኣምላኽ። ንግሆ ክወፁ ከለዉ እንታይ ይብሉ? ኣባ ባጥል ምሳኺ ዶ ሓዲሩ ብስጋ ዶ ተራኺብኪ እንተኢሎምኺ እወ በልዮም። ኣይተራኸበንን እንተኢልኪ ክረግመኪ እየ ይብልዎን ማለት እዩ። ሕጂ ብዙሕ ነገር ሰብ ብኦም ዝዛረብ ወይ ተመርዒኻ ሓዳር ግበር ወይ ተነሲሕኻ ንገዳም ተመለስ ይብሎም። ኣነ ንገዳም ክምለስ ኣይክእልን እየ፣ ሓዳር ገይረ ናብራ ክገብር ኣይደልን እየ። እታ መዓልቲ ፍርዲ ሓንቲ መዓልቲ እያ፣ እቲ ፈራዲ ኣምላኽ እዩ እንዳበሉ ንሶም ግን ከምኡ ተኣሽሚ ይገብሩ ማለት እዩ። ኣብ መጨረሻ ተዓዊቶም ብዙሓት ኣብ ቅድስና ህይወት በፂሐን ብዙሓት ቅዱስ ናብራ ክገብራ ክኢለን፣ ብዙሓት ከዓ መንፈሳዊ ህይወት ዓብየን። እቲ ኣገልግለቶም ነዊሕ እቲ ታሪኾም፣ ንብዙሓት ግን ከምዚ ከምልሱ ክኢሎም ማለት እዩ። ስለዚ እዚ ካበይ እዮም ዝወስድዎ? ካብ ጎይታና ኢየሱስ ክርስቶስ። እታ ሳምራዊት ኩሉ ሰብ ዝፍንፍና ዝነበረ፣ ኩሉ ሰብ ዝርሕቓ ዝነበረ፣ ጎይታ ኢየሱስ ክርስቶስ ግን ማይ እንደ ግዳ ስትይኒ ኢሉ ማይ ሰማርያ ካብኣ ክሰቲ ምስ ሓተተ እዩ ከመይ ገይሩ ኣቕሪብዋ። ስለዚ እቲ ኣገልግሎት መንፈሳዊ ህይወት ንሰኽራማት ኣብ ቦታ ስኽራን ኢኻ ትረኽቦም፣ ንሰኽራማት መስተ ቀሪብካ ኢኻ ትረኽቦም። ልክዕ ብኡ ገይሮም ክፍነው ዘይኮኑስ ግን ከም ተፍቅሮም ከም ተሓልየሎም ክፈልጡ ምእንቲ በቲ ዝደልይዎ ነገር፣ ነቲ ዝደልይዎ ነገር ቀሪብካ ዳሕራይ ግን ከመይ ጌርካ ናብ ህይወት ተምጾም ብዙሕ ጥበብ ዘድሊ ነገር እዩ እሞ እቲ ሓሳብ ብሰፊሕ ተመሊሱ እዩ። ስለዚ ኣብ መወዳእታ እቲ ንሕና ሓጢኣት ዝመስለና ኣብ ቅድሚ ኣምላኽ ጻድቕ ክኸውን ስለ ዝኽእል፣ ብቐንዱ ከዓ ናህና ፍርዲ ስለ ዘይኮነ ንሕና እታ እግዚኣብሔር ዘቐመጠልና ክንሕግዝ ክንረዳእ ኣለና ማለት እዩ። ስለዚ ሂብና ኣብዚ እንደዘየውዒልካዮ፣ ኣብዚ እንደዘይጌርካዮ፣ በዚ እንደዘይከድካ ክንብል ግን ናህና ሓላፍ ፍቕርና ከነርእዮ ብኡ ኣቢልና በቲ ንህቦ ፍቕሪ በቲ ንህቦ ልግሲ ጌርና ናብ ህይወት ከነብፅሖ ግን ናይ ኩላህና ሓላፍነት እዩ ማለት እዩ። ሕራይ፣ ሃረገወይኒ ናይ ሕጂ ድዩ ናይ ዓንተበ? ናይ ዓንተበ ኣቦኒ፣ ሶሪ። ሕራይ። ኣነ ኣለኹ ቦላ ዓንተበይ ክስታይ ገይረ እያ ነይረ። ሕራይ፣ ሕራይ፣ እሺ። እወ፣ እቲኣ ሓታ ዝሓሰብኩሲ ኣብታ ዝሓለፈት ሰሙን ብዛዕባ እሙን፣ ብጣዕሚ ተመስገን መድሃኔኣለም፣ ኩሉ ግዜ ኣብቲ ንሕና ንሰርሖ ከነስተንትኖ ኢልኩም እንዲኹም ትምህሩና። ሕጂ በዚ ቤተክርስትያንና ክዛረብ እንተኮይነ መድሃኔኣለም ተመስገን ኩሉ ሓቂ ዘረባ በቲ ቦርድ ኹን ገለ ኹን ኣተሓሕዛ ገንዘብ ኹን ኣሰራርሓ ኹን ብጣዕሚ ምስጋና ይወሰን የብሉን። ግን ኣብቲ ናይ ገንዘብ ምትሕሓዝ ገለ ዘይኮነሲ ኣብታ እምነት እንታይ ትብል ኣላ? ብዛዕባ ኣገልግሎት እውን ትብል እያ። እታ እምነት ሲ ጥራይ ናይ ገንዘብ ኣተሓሕዛ ወይ ኣሰራርሓ ዘይኮነሲ ኣብቲ ኣገልግሎት እውን ይነግረና ኣሎ መስለኒ። ኣብቲ ኣገልግሎት እንታይ እዩ ዝብል ዘሎ? እሙናት ኣገልገልቲ ድማ ይደሊ። እሙን ንዝተዋህቦ ሓላፍነት ከምቲ ዝግባእ ዝፍጽም፣ ዘይናቱ ዘይደሊ፣ ልቡ ብኩነታት ዘይምራሕ፣ ልቡ በቲ ዝኣተዎ ኪዳን ዝጸንዕ ሰብ እዩ። ሕጂ ብዘይኮነ ሕጂ ንምሳሌ ኣብቲ ኣገልግሎት እዚኣ ሓፍተይ እንድያ፣ እዚኣ ዘመደይ እንድያ እዩ ዝብል ዘሎ፣ ብከምኡ ሲ ዘይልወጥ። ሕጂ ኣብቲ ኣገልግሎት ሲ ብጣዕሚ ብርሂዎ ኣሎ እዚ ባይብል ተመስገን መድሃኔኣለም። ግን ቁሩብተይ ከተብርሁለይ ደልየ ዘለኹ ሲ ሕጂ ንምሳሌ እቶም ቦርድ ካብቶም ቦርድ በቲ ዝተዋህቦም እዮም ንዓና ንምእመናናት ዝመርሑና። ሕጂ ምእመናታት ከዓኒ እንታይ እዩ ሓላፍነት ክንሰምዖም ኣለና። እሳቶም ሲ በዛ ትብለና ዘላ ሕጂ ሲ ብጣዕሚ ኣብርሂዋ ኣሎ ብዛ መፅሓፍ። ብከመይ ጌርና ነቲ ምእመናት ቁርተይ ከተብርሁልና ሓደ ሓደ ብክፍኣት እውን ኣይኮነን፣ ሰኣን ኣፍልጦ ዘይምህላው ቁርተይ ክስታይ ንገብር ኢና እሞ ኣብኣ ቁርተይ ከተብርሁልና እየ ደልየ እዛ ናይ ኣገልግሎት። እግዚኣብሔር ይመስገን። እቲ ፍልጠት ኣብቲ መንፈሳዊ ርድኢትና እቲ ፍልጠትና ተኸፋፈለ ክኸውን ይኽእል። ገለ ብዙሕ ነቲ ቤተክርስትያን ዘይንከታተሎ ክንህሉ ንኽእል። ስለዚ ኣብታ ዝመፃናዮ መዓልቲ ከምታ ዝኾነትና ክትኮነልና ንደሊ። ገለ ከዓኒ ነቲ ቤተክርስትያን ብሰፊሕ ዝርድኦ፣ ኣዕሚቑ ዝፈልጥ፣ ናቱን ከባቢኡን ናይ ትማልን ናይ ቅድሚ ትማልን ኣመዛዚኑ እቲ ኣሽሙ ዝገብር ክፈላለ ይኽእል እዩ ማለት እዩ። ስለዚ ነዚ ዓቕሚ እዚ ከዓ ንሕና ኢናቶም ኣብ ኣገልግሎት ዘለና፣ እቲ ቦርድ ብሓላፍነት ዘሎ ንሱ እዩ ክርድኦ ዘለዎ ማለት እዩ። ምክንያቱ እሱ እንተ ደኣ ተረዲእዎ ነቲ ሓደ ሰብ በታ ብግሉ ዝሪኣ ዘሎ ዘይምቕባል ድዩ ወይ ስለምንታይ ከም ዝኸውን ዝብሎ ዘሎ ብሰፊሕ ከርእዮ ዝኽእል ንሱ እዩ ማለት እዩ። ብሓፈሻ ከዓ ኣብ መንፈሳዊ ህይወት ክንመፅእ ከለና ከዓ ልዕሊ ኩሉ እቲ ንብሎን እቲ ንገብሮን ሓደ ክኸውን እምበር ሰባት ኣብ ቅኑዕ ከለና እውን እንተዘየኽበሩና እውን፣ ኣብ ቅኑዕ ከለና እንተሓመዩና እውን፣ ኣብ ቅኑዕ ከለና ካልእ እንተመፀ እውን እዚ ዓብዪ በረኸት እዩ ማለት እዩ። ንሕና ግን ኣብቲ መሪሕነት እቲ ንዛረቦን እቲ ንገብሮን ሓደ ክኸውን ኣለዎ ማለት እዩ። ምክንያቱ እዚ እታ እሙን ትበሃል ንሳ እያ ማለት እዩ። እዚ እንተጌርካ ንዓኻን ነቶም ዝሰምዑኻን ከተድሕን ኢኻ እዩ። ሕጂ እንታይ እዩ እቲ ዓቕሚ ናይቲ ሰብ ናይቲ ኩነታት ንሕና ኢና ንርድኦ ማለት እዩ። ንኣብነት ኣብዚ ዝሓለፈ ሰንበት ኣገልግሎት ከም ዘይህሉ ብንጹር ኣቦና ኣቢ መልኣከ ሰላም ኣቢ ቀሺ ወልደ ትንሳኤ ጠቒሶሞ፣ ሓውና በዓል ሞያ ዶክተር ጴጥሮስ መጺኡ መግለጺ ሂቡ፣ ሕቶታት እውን ተቐቢሉ። ብስራሕ ምኽንያት ድዩ ብገለ ምኽንያት ድዩ ነዚ ዘይተኸታተሉ ሰንበት ኢሎም መጺኦም ተዓጺሙ ዝጸንሖም ከጉረምርሙ ይኽእሉ እዮም፣ ክስንብዱ ይኽእሉ እዮም ማለት እዩ። ሕጂ ንሕና ኢና ንርዳኣሎም ማለት እዩ። ንምንታይ ሰንበት ምድሪ ተዓጽዎ፣ ንምንታይ ዘይትሕብሩና እንተ ደኣ ኢሎም እቲ ኦንላይን ኣይተኸታተልዎን ክኾኑ ይኽእሉ፣ ኣብቲ ቫይበር እውን ዘየለዉ ክኾኑ ይኽእሉ፣ ወይ ሃልዮም ብስራሕ ምኽንያት ብመገሻ ምኽንያት ዘይተኸታተልዎ ክኾኑ ይኽእሉ። ሕጂ ኣብዛ ኩነታት እዚኣ ኣብታ ስምዒት ኣብ ዘለውላ ግዜ ኣንጊሆም መጺኦም፣ ክሳለሙ ኢሎም መጺኦም፣ ክቆርቡ ኢሎም መጺኦም፣ ክቐድሱ ኢሎም መጺኦም፣ ካንሸሎ ተዓጽዩ ክጸንሖም ከሎ እሞ እንድሕር ሓሪቖም ወይ ኣብ ስምዒት እንተኣትዮም ንሕና ኢና እቶም ኣብቲ ከባቢ ኣገልግሎት ዘለና ነቲ ኣብቲ ካንሸሎ እተው ውጹ ንብል ዘለና ሓቅኹም ኢኹም፣ ክትቁጥዑ ሓቅኹም ኢኹም፣ ጽቡቕ ኣለኹም፣ ከንነግረኩም ነይርና እምበር ነጊርና እንዲና፣ ብኸምዚ ኣውጅና፣ ብኸምዚ ኣውጅና፣ ናትካ እዩ እቲ ጥፍኣት ተልካዮ ነቲ ሓሪቑ ዘሎ መሊሽካ ኢኻ እንተ ኣሽሙ ትገብሮ እሞ ንሕና እቶም ኣብ ኣገልግሎት ዘለና ኢና ትሕት ክንብል ዘለና። ከም ኣብነት እየ እዛ ናይ ትማል ሰንበት ኣምፅኤያ ማለት እዩ። ተመሊሳ ክትከውን ተስፋ ገብር። ሃይወት ሓብትና ተረዲኤኪ እንተኾይነ። እወ፣ ግን በቲ ዝበልኩማ ተረዲኣትኒ ኣላ፣ ግን በቲ ቦርድ በቲ ብደንቢ ነቲ ምእመናን ከ ብደንቢ ገሊፅካሉ ናይ ምእመናን ክስታይ ከ ከመይ ጌርካ ክስታይ ትገብሮ እቲ እንድሕር ኣንፃሩ ገይሩካ ወይ ከምቲ ዝበልካዮ ዘይገበረስ እቲ ምእመናን ከ እንታይ ዓይነት ትምህርቲ ትህቡና? ወሕጂ እንታይ እዩ እቲ ንህቦ ኣገልግሎት ሓበሬታ? ንኣብነት ኣብዚ ዝሓለፈ ናይዚ ወሳኒ እዋን ኩሉ ሰብ ኣገልጊሉ፣ ብፍላይ ኣብታ ጋይሽ ምቕባልን ምምዝጋብን ዮሴፍ ሓውና ብጣዕሚ ዋጋ ከፊሉ እዩ ማለት እዩ። ዓመትን ገለን ዋጋ ከፊሉ እዩ ማለት እዩ። ሕጂ እቲ ሰብ ገለ የንፀርፅር፣ ገለ ዘይኮነ ክዛረቦ፣ ካብኡ ሓሊፉ ከዓ ናብቲ መሪሕነት ክመፅእ፣ ከም ዝገብረና ኣሎ፣ ከም ዝኸውን ኣሎ ኢሉ ክመፅእ ከሎ፣ እቲ ዝወሃብ ዝነበረ ቤተክርስትያን እያ ሂባቶ እቲ ሓላፍነት፣ ባዕሉ ኣይኮነን። ንሱ ዝሰርሖ ከዓኒ መጀመርያ ክምዝገቡ ከለዉ ክሳብ ዕለት ክንድዚ ተታሒዙ ኣሎ እዩ ዝብሎም ማለት እዩ። እቶም ግዜ ዝኣኸሎም ከዓ ንፅባሕ ሰንበት ግዜኹም እዩ እንዳበለ ከዓ የዘክሮም ማለት እዩ። ገለ ገለ ሰባት ግን ንተርፍ ኣለና ከይበሉ ንተርፉ ማለት እዩ። ረሲዖሞ ክኾኑ ክእሉ፣ ዘይምግዳስ ክኸውን ይኽእል። እንተዝነግርዎ ነይሮም ግን ብቁፅሪ 15 ሰባት ይፍቀዶም ስለ ዝነበረ ኣብ ክንድኦም ካልእ ሰብ ምተክአ ማለት እዩ። ነቶም ናይ ትመፅእ ዘላ ሰንበት መእተዎ እሞ ንሳቶም ከዓ ናብታ ትመፅእ ዘላ ሰንበት መኣተው ማለት እዩ። እዚ ሓበሬታ ክገድል ከሎ ሰብ ዓስዓስ ይብል እዩ ማለት እዩ። ስለዚ በቲ መሪሕነት ዝወሃብ ኖ እቲ ዝገብሮ ዘሎ ብደረጃ ቤተክርስትያን ተኣዚዙ ይገብር ኣሎ፣ ይውፈ ኣሎ፣ ክትሰምዕዎ ኣለኩም፣ ክትርድእሉ ኣለኩም። ብዝተፈላለየ ምክንያት ከም ኣብነት ኢለ እየ ዘምፀ ዘለኹ ማለት እዩ። ስለዚ እንታይ እዩ ሕሉፍ ሓሊፉ ከም ኣብነት ምጥቃስ ኣብቲ ሓደ ቤተክርስትያን ከለና በቲ ጥቓ ኣገልግሎት መፂኦም ሓደ ኣቦ ምስ ኳሕኩሑስ ኣነ ከዓ ኣይመፀን ማለት እዩ ኢለ ከፊተዮም ማለት እዩ። እንታይ ክሰምዓኩም ምስ በልኩም ክኣቱ ደልየ ኢሎምኒ። በዚኣስ ኣይትእቶን እያ፣ በቲኣ ኢኹም ክትመፁ። ብኣዳ ዮሴፍ ከልኪልኒ እንድዩ መዓልትኻ ኣይኮነን ኢሎም ማለት እዩ። ስለዚ እንድሕር ዮሴፍ ከልኪልኩም ኣብ መዓልትኹም ኢኹም ትመፁ እምበር በዚ ከፊተ ኣየእትወኩምን እየ፣ ግን ቅሬታ ግበሩለይ፣ ነናህና ሓላፍነት ስለ ዘለና እዩ። ስለዚ ሽዑ ኣብ ስምዒት ተነበሩ እኳ ዳሕራይ ክንረዳዳእ ከለና ግን ተረዲኣትኒ ኢሎም ተቐቢሎሞ ማለት እዩ። ስለዚ ነቶም ኣብ ኣገልግሎት ዘለዉ፣ ዝደኽሙ ዘለዉ፣ ዝዓዩ ዘለዉ በብዝተፈላለየ ሞታ ብግዜኦም ዲ ብገለ ኣብ ሰዓቱን ኣብ ግዜኡ ነቲ ህዝቢ ክንገሮ፣ እቲ ህዝቢ ከዓ ነቲ ኣገልግሎት ክፈልጦ ከመስግኖም ጥራይ ዘይኮነስ ዓቕሙ ከወፊ፣ ከምቲ ውፍያት ዝወፍይዎ ዘለዉ ዓቕሙ ከወፊ ፅቡቕ ነገር እዩ እሞ ነቲ ህዝቢ እውን እቲ ድኻም ናይቶም ናይ ነፍሲ ወከፍ ብሓላፍነት ዝዓዩ ዘሎ ሰብ ዋላ እታ ንእሽቶይ ትመስለና ኣብ እንዳ ሻሂ ኮይኑ ዝዓዩ ዘሎ ሰብሲ ፅድቂ ደልዩ እዩ ዝመፅእ ዘሎ። ስለዚ ንሕና ከዓ ከምኡ ፅድቂ፣ ንሱ ፅድቂ ክደሊ ድዩ ሻሂ ዝቐድሕ ዘሎ? ንሕና ከዓ ትሕት ኢልና ክብሪ ክንህቦ እምበር ከም ሓደ ኣብ እንተ ኣሽሙ ዘለኻ ክስታይ ኮንካ ክትከይድ ቁሩብ ተኣሽሙ ኸውን እዩ እሞ ይወሃብ እዩ ብመጠኑ ከምቲ ዝድለ ኣይኮነን፣ ይወሃብ እዩ። ዝተረፈ እንተሎ ከዓ ሕጂ ይሰምዑ ኣለዉ ኣቦታትና፣ ኣብ ግዜኡን ኣብ ሰዓቱን ክወሃብ ናይ እግዚኣብሔር ቅዱስ ፍቓድ ይኹነልና። ግዜና ይኣክል ኣሎ። ቃል ህይወት የስምዓልና ኣቦና። Thank you። ኣሜን ኣሜን። ኣቦና ኣበይ መልኣከ ሰላም ኣበይ ቀሺ ወልደ ትንሳኤ ቃለ ምዕዳን ሂቦም ብጸሎት ክዓጽውልና ነቦና ናብ ኣውደ ምሕረት ብክብሪ ይዕድም። ሕራይ ኩልኹም ከመይ ውዒልኩም? ከመይ ቀኒኹም? እግዚኣብሔር ኣምላኽና ዝተመስገነ ይኹን። ንኩልኹም ድማ ኣብ ዘዘለኹሞ ሰላም እግዚኣብሔር ይብጻሕኹም። ኣቦና ኣበይ መርጌታ ቃለ ህይወት የስምዓልና። እቶም ብመዝሙር፣ ብሕቶ፣ ብርእይቶ፣ ብጥቕስታት ጌርኩም ኣብዚ ኣገልግሎት ተዋሲእኹም ዘምስኹም ኩልኹም ኣሕዋትን ኣሓትን ድማ እግዚኣብሔር ዘመን ኣገልግሎትኩም ይባርኽ። ኣብታ ብብዙሓት ንዚ ለመኑናስ ወይ ንመስተ ወይ ንድራግ ወይ ንኻልእ ዘጥፍእዎ እንተኾኑ ኸ እንታይ እዩ ትብል ሕቶ ካብ ብዙሓት መፅያ። ብብዙሓት እውን መልሲ ተዋሂብዋ፣ ርእይቶ ተዋሂብዋ። ኣነ እውን ኣብኣ መልሰይ ክህብ። መጀመርያ ክልምነና ከሎ ሰብ እንታይ ኢኻ ደሊኻዮ ኢልና ኣይንሓቶን ኢና። ስራሕና እውን ኣይኮነን። ሕጂ ብዛ ዓዲ እንድሕር ርኢናዮ ሓደ ጎይኒ ሓፍትና እያ መስለኒ ዳርጋ መብራህቲ ሕጂካ ከሎ ገለ እዮም ኣብ ኩርናዕ ጸኒሖም እንታይ ሽሙ ክሳይ ዘብሉ ግን ዋላ ግዜ ሃሊካ ምስኡ እንተለካ እውን ንምንታይ ኢኻ ደሊኻዮ? ነዚ ተኾንካ ክህበካ እየ፣ ነዚ ተኾንካ ድማ ኣይህበካን እየ ክንብሎ ንሕና ኣይንኽእልን ኢና። ከምቲ ክንገረና ዘምሰየ ዋላ እኳ ፍሉጥ ኣመል እንተልይዎ ብሕልፊ ንፈልጦ እንድሕር ኮይንና ድልየቱ ማሊእና ኢና ካብቲ ድልየቱ ከነውፀ ንኽእል ናብ ድልየትና ነምፆ እምበሪ መጀመርያ ነቲ ኣሲርዎ ዘሎ ወይ ድማ ነቲ ሕጅዎ ዘሎ ኣመል እውን ኣብታ ግዜ እቲኣ እናደለየ ከሎ ንዓ ኸሊእና ካብታ ዘለዋ ማእሰርቲ ከነውፅኦ ኣይንኽእልና እሞ መጀመርያ ንሕና ግደፍ እቶም ኣብ መገዲ ጸኒሖም ዝልምኑና ይኹኑ ብተፈላለየ ነገር ዝልምኑ ሲ ግደፍ ጸላእትና ክኾኑ ሲ ኣይንፈልጦምን ኢና እውን። ኣብ መልእክቲ ጳውሎስ ናብ ሰብ ሮሜ ምዕራፍ 12 ቁፅሪ 20 እንታይ እዩ ዝብለና? ጸላኢኻ እንተጠመየ ግን ኣብላዓዮ፣ እንተጸምአ እውን ኣስትዮ፣ እዚ ብምግባርካ ጉሁር ሓዊ ኣብ ርእሱ ክትእክብ ኢኻ። እሞ ንዝለመነካ ምሃብሲ ፈታውየይ እንድዩ ጸላእየይ እንድዩ እዚ እንዲ ከም ዘይትብል። ምኽንያቱ ግደፍ ንንፈልጦም ንቐርቦም ስኡናትሲ ዋላ ነቲ ጸላእየ እዩ እንብሎ እውን እንተጠምዩ ኣብላዓዮ፣ እንተጸሚኡ እውን ኣስትዮ። እቲ ጻማ ካብ መን እዩ? ካብ እግዚኣብሔር እዩ። እሞ እግዚኣብሔር ዝወሃብ ኣይኽላኣና። እቲ ንህቦ ድማ ካብ መን እዩ? ካብቲ እግዚኣብሔር ዝሃበና እሞ ንሕና ንዝሓተተና ከምቲ ሕልናና ዘፍቅዶ ከም ዓቕምና እንታልካዮ ኢኻ፣ እንታወኣኻ፣ ኣበይ ከተውዕሎ ኢኻ፣ መን ኢኻ ናይ ምባል ሓላፍነትና ኣይኮነን። ምኽንያቱ ብኣርኣያ ስላሴ ዝተፈጥረ ሰብ እዩ። መጀመርያ እግዚኣብሔር እንታይ እዩ ፈጢሩ? ሰብ እዩ ፈጢሩ። መጀመርያ ኣብ ቅድሚ ኣምላክ ክንቀርብ ከለና ድማ እግዚኣብሔር እንታይ ምዃንና እዩ ዝደሊ? ሰብ ምዃንና እዩ ዝደሊ። ሎሚ እኮ ብዓልየት፣ ብሃይማኖት፣ በውራጃ፣ ብሃገር ንጣፋእ ዘለና እኮ እንታይ ስለ ዘጥፋእና እዩ? ሰብኣውነት ስለ ዘጥፋእና እዩ። ሰብ ኮይንና ኣብ ቅድሚ እግዚኣብሔር ተንቐርብ ሰብኣውነት እንተዝህልወና እዚ ኩሉ ኣብ ዓለምና እንሪኦ ዘለና እውን ኣይምኾነን ነይሩ። እሞ ቅድሚ ኣፍሪቃዊ፣ ኣሜሪካዊ፣ ዋላ ኤሮጳዊ፣ ቅድሚ ክርስትያን፣ ኣስላማይ እግዚኣብሔር ብመልክዕናን ብምስልናን ሰብ ንግበር ኢሉ ሰብ እዩ ፈጢሩ እሞ ኣብ ቅድሚ ኣምላኽ ድማ ቅድሚ ዝኾነ ይኹን ሰብ ምዃን እዩ ዘድሊ እሞ ሰብ ምዃን ድማ ንዝጠመየ ከተብልዕ፣ ንዝዓረቀ ክትከድን፣ ኣብ ግዜ ጾምኩምሲ ኣብ ትንቢት ኢሳያስ ምዕራፍ 58 እንጀራኻ ንጥሙይ እንተ ኣብላዕኻ፣ ጥሙይ ዘመድካ፣ ጥሙይ ወዲ ዓድኻ፣ ጥሙይ ትፈልጦ፣ ጥሙይ ወዲ ከባቢኻ ኣይኮነን ዝብል ዘሎ። ንዝጠመየ ዴፊኒሽን ዘይብላ ኣብኣ ከላ ጥሙይ ሌላን ጉሌላን ዘይብላ እያ እሞ ንሕና ከምቲ እግዚኣብሔር ዝሃበና ስኡን ንዝሰኣነ ክንምልእ፣ ንዕሩቕ ክንከድን፣ ንጠመየ ክንነስዕ እግዚኣብሔር ኢድና ይምልኣልና። ዝያዳ ኩሉ ድማ ናይ ልግሲ መንፈስ ይዓድለና። ዝያዳ ኩሉ ድማ ናይ ልግሲ መንፈስ ይዓድለና። እቲ ካልእ ኩሉ ምሉስ እዩ። እዚኣ እውን ኣይተመለሰትን ኢለ ኣይኮንኩ፣ እንታይ ደኣ ርእይተይ ክህብ ኢለ እየ እሞ እታ ናይ ህያባት እውን ኣቦና ጽቡቅ ገይሮም መሊሶማ እዮም። የማነይቲ ትገብሮስ ጸጋመይቲ ኣይትፍለጦ እንዲ ዝብል እወ ኣነ እቲ ሰብ ብውሽጢ ብሕልንኡ ሰብ ይፍለጠለይ እንተዘይሉ እቶም ተቐቢሎም ገበርቲ ሰናይ ኢሎም ከቕርብዎ ከለዉ እውን ምራቐ ረክብ፣ ንኻልእ እውን ንምትብባዕ እዩ። ንሕና ጥራሕ ክንህብ ከለና ንስመይ ልዕል መበሊ ወይ ድማ ንኸም መፍለጢ ኢልና ጥራሕ ኣይንሃብ እምበሪ፣ ብሕልፊ እዚ ኣብ ቤተ ክርስቲያንና ዝግበር ገበርቲ ሰናይ፣ ገባር ሰናይ፣ ገባሪ ሰናይ እናተባህለ እቲ ጸዋውዓ እውን ጽቡቕ ገባር ሰናይ እሞ ሰናይ ክንገብር፣ ብሰናይ ተግባር ንቤተ ክርስቲያን ዘድሊ፣ ብሰናይ ተግባር ንስኡናት ንድኻታት ዘድሊ ክንገብር እግዚኣብሔር ንኹልና ሰሰናዩ ይዓድለና። ስለ ዝጸንሓና ግዜ እግዚኣብሔር ምስጋና ይብጽሓዮ። ኩልና ብጸሎት ክንዓጹ ካብ ዘዘለናዮ ሓፍ ንበል። ምእንቲ ሰላም ዝጽለ ጸሎት። ከም ብሓድሽ ኩልን ዝሕ እግዚኣብሔር ኣቦ ጎይታናን መድሓናን ኢየሱስ ክርስቶስ ንልምን ኣለና። ምእንቲ ሰላም እዛ ሓንቲ ልዕሊ ኩሉ ዝኾነት ቅድስት ቤተ ክርስቲያን ንልምን ኣለና። ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚኣብሔር ኣምላኽና እዩ። ምእንቲ ሰላም ጸልዩ። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ኦ ንኹሉ እቲ እግዚኣብሔር ንልምነካን ንማልደካን ኣለና። ኦ ንጉስ ሰላም ሰላም ሃበና። ኩሉ ሂብካና ኢኻ እሞ ኦ እግዚኣብሔር ኣጥርየና፣ ጸጋኻ እውን ኣፍስሰልና። ብጀካኻ እንፈልጦ ባዕሉ ኣምላኽ የብልናን እሞ ቅዱስ ስምካ ንሰምን ንጽውዕን ኣለና። ኣብ ሰማያት ዘለኻ ንስኻ ሰላምካ ኣብ ነፍሲ ኩልና ኣሕድር። ኣብዚ ዓለም እዚ ምንባርና ብሰላም ሓሉ። ንኩሎም መራሕትን ሰበ ስልጣን ብቅዱስ ስምካ ሰላም ሃቦም። ኣብ ዙርያናን ዘለዉ መኳንንቲ ኣህዛብ ከኣ ምኽሪ ሃብ። ኣብ ምእታውናን ምውጻእናን ዘለዉ ጎረባብትናን ብኩሉ ሰላም ሓልዎም። ብህዱእን ብቕኑዕን ህይወት ክንነብርን ብኩሉ ሰናይ ኣምልኾ ድማ ንኣኻ ንእግዚኣብሔር ብምፍራህ ብሕያውነት ክንርከብን ብክርስቶስ ምስኡን ምስ መንፈስ ቅዱስን ምስጋናን ጽንዓትን ብኡ ዘሎካ ሎምን ኩሉ ሳዕን ንዘለኣለመ ዓለም ኣሜን። ቅዱስ እግዚኣብሔር ኣምላኽና ስለ ኩሉ ተመስገን። ስለዛ ሰዓት እዚኣ ተመስገን። ስለ እዚ ቤት እዚ ተመስገን። ስለዚ መደብ እዚ ድማ ተመስገን። ኩሉ ናትካ እሞ እግዚኣብሔር ኣምላኽና፣ ኩሉ ድማ ኣብ ንዓኻ ክብሪ ከነውዕሎ እሞ ንዓኻ ተኽቢርና ንሕና እውን ናይ ጸጋ ክብሪ፣ ንዓኻ ተኽቢርና እውን ንሕና እውን ምድራዊ በረኸትን ምድራዊ ሰላምን ኣይንስእንን ኢና እሞ ኩሉ ንኽብርኻ ይኹን። ከምዚ በዚ ዕለት እዚ እቶም ሰለስተ መንእሰያት ካብ እስራኤል ተማሪኾም ብናቡከደነጻር ናብ ባቢሎን ዝኸዱ፣ ኣብ ባቢሎን ድማ እሙናት ኮይኖም ኣብ ኣውራጃ ባቢሎን ኣብ ስራሕ መንግስቲ ተቖጺሮም ስርሖም ብግቡእ ዝሰርሑ፣ ኣብ ቅድሚ ናቡከደነጻር እውን እሙናት ኮይኖም ተረኺቦም ዝነበሩ፣ ንሕና እውን እግዚኣብሔር ኣምላኽና ኣብ ኩሉ ስራሕና፣ ኣብ ኩሉ ተልእኾና ከምኣቶም እሙናት ክንከውን ንስኻ ሓግዘና። ኣብቲ ቤተ መንግስቲ እሙናት ኮይኖም እናተኣዘዙ ንናቡከደነጻር ንጉስ እውን ኣኽቢሮም ክኸዱ ከለዉ፣ ኣብ መወዳእታ ግና ብኣምላኾም በቲ ዘምልኽዎ ብፈጣሪኦም ምስሊ ወርቂ፣ ምስሊ ብሩር ኣብ ኣውራጃ ባቢሎን ተኺሉ፣ እዚ ኣምላክኩም፣ እዚ ፈጣሪኹም፣ ንዕኡ ስገዱ፣ ንዕኡ ኣገልግሉ፣ ንዕኡ ድማ ፍግም ኢልኩም ኣምልኹ ዝብል ትእዛዝ ንጉስ ምስ መጾም ግና፣ ንሕና ነዚ ንስኻ ዘቖምካዮ ምስልን ስእልን ንሕና ኣይንሰግደሉን፣ ንሕና እውን ኣይነምልኾን። ነምልኾ፣ ንሰግደሉ፣ ምድርን ሰማይን ዝፈጠረ፣ ኩሉ ዘሎ ዝፈጠረ፣ ዝነበረ፣ ዘሎ፣ ንዘለኣለም ዓለም ዝነብር ኣምላኽ ኢና ነምልኽ። ካብ ኢድካ ከድሕነና እንተፈተወ ጽቡቕ፣ እንተዘይፈተወ ድማ ንሕና ነዚ ኣቒምካዮ ዘለኻ ምስሊ ኣይንሰግድን ኣይነምልኽን፣ ፍለጥ ኢሎም ኣብ ቅድሚ ንጉስ ብትብዓት ደው ዝበሉ፣ ንሕና ድማ ብትብዓት ደው ክንብል ሓይሊ ሃበና። ኣናንያን ኣዛርያን ሚሳኤልን ቅዱስ ገብርኤል መልኣኽ ተላኢኹ ኣናጊፍዎም ክንብል ከለና፣ ከምቲ ኣብ መዝሙር ዳዊት መዝሙር 34 ኣብቶም ፍርሓት እግዚኣብሔር፣ ኣብቶም ንእግዚኣብሔር ዝፈርሕዎ መልኣኽ፣ ኣብ ከባቢኦም መልኣኽ እግዚኣብሔር ይሰፍር የናግፎም ከኣ። ፍርሓት ኣምላኽ ስለ ዝነበሮም ኣይንሰግድን ስለ ዝበሉ ናብቲ ሓዊ እውን ከይፈርሑ፣ እዚ ሓዊ እዚ ስጋና እምበር ነፍስና ኣይበልዕን እዩ። ስጋና በዚ ሓዊ ዝበላዕ፣ ነፍስና ኣብ ሰማይ ካብ ብሓዊ ትብላዕ ኢሎም ስጋኦም ንሓዊ ንእቶን ወፍዮም። እግዚኣብሔር ኣምላኽና ግና ኣብ ዙርያቶም ዝፈርህዎ መልኣኽ እግዚኣብሔር ይሰፍር የናግፎም ከኣ ከም ተባህለ ድማ ኣብ ውሽጢ ሓዊ ኣትዩ ንሓዊ ድማ መልኣኽ ማይ ሕጂ ዘይኮነ ብሓዊ ጥፊእዎ። ክብሪ ንዑ ይኹን። ክዳኖም ከይነደደ፣ ጸጉሮም እውን ኣብ ሓዊ ከም ዝነበረ ካይቃረየ፣ ሽታ ሓዊ እውን ከም ዘይብሉ ብደሓን ከም ዘጋላገሎም፣ እቶም ንዓታቶም ኣሲሮም ብገመድ ናብኡ ዝኣተዉ ግን ኣብቲ እቶን ከይኣተዉ ከለዉ እቲ ሃፋ ሓዊ ኣብ ርሑቕ ከለዉ ዝበልዖም እግዚኣብሔር ንዓና ድማ መልኣኹ ቅዱስ ገብርኤል ልኢኹ ከድሕነና፣ ከጽልለና፣ ከናግፈና እግዚኣብሔር ሰናይ ፍቓዱ ይኹነልና። ከምቲ ንሳቶም እሙናት ኮይኖም ኣብ ቅድሚኡ እተረኽቡ፣ ንሕና ድማ ኣብ ቅድሚኡ እሙናት ኮይንና ክንርከብ እግዚኣብሔር ኣምላኽና እምነት ወስኸና። እሙን ንምዃን ኣብ ምድሪ ሞገስ፣ ጽቡቕ ታሪኽ፣ ኣብ ሰማይ ድማ ህይወት ዘለኣለማውነት እዩ እሞ፣ ቅዱስ እግዚኣብሔር ኣምላኽና ከምዚ በዚ ዕለት እዚ ንኣናንያን ኣዛርያን ሚሳኤልን መልኣካ ቅዱስ ገብርኤል ልኢካ ዘድሓንካዮም፣ ንዓና ድማ መልኣካ ቅዱስ ገብርኤል ልኢካ ካብ ዝዓበየን ዝነኣሰን ዝበዝሐን ዝወሓደን ዝኸበደን ዝቐለለን ፈተና ኣውፅኣና። ተፈቲንና ከይንወድቕ፣ ተፈቲንና ከይንኽሕደካ፣ ቃልካ ረሲዕና ቃል ንጉስ ኣኽቢርና ምሳኻ ከይንበኣስ እስኻ ሓይሊ ሃበና። ንኹሉ ከከም ኣገባቡ ሰሚዕና ክንጥቀመሉ እምነት ወስኸና። ሰላም ኣውዒልካና ኢኻ ነመስግነካ። ሰላም ድማ ሕድረና። እዚ ዘሎ ቀንጢጥካ ድማ ኩልና ኣብ ቤትካ ተረኺብና ንዓኻ ንምምላኽ፣ ንዓኻ ንምግልጋል፣ ንዓኻ ንምዝማር ድማ ግዜ ሕፅረልና። ዘሎ ሕማም ቀንጥጠልና፣ ፈውሰ ምሕረትካ ለኣኸልና፣ ይኣኽለኩም በለና። እዚ ዘሎ ውግእን ወረ ውግእን ድማ እስኻ ቁረልና። ናይ ሰላም ዓመት ግበረልና። ዕርቂ ሰላም ንሰምዓሉ ዓመት ግበረልና። ንሕና ደለይቲ ዕርቂ ደለይቲ ሰላም እንኾነሉ ዓመት ግበረልና። እቲ ዕርቂ እቲ ሰላም ካባኻ እኳ እንተኾነ ንሕና ተደለናዮ እዩ ዕርቅን ሰላምን ዝኸውን እሞ ንሕና ደለይቲ ዕርቂ ደለይቲ ሰላም ግበረልና። ውሉድ ሰላም ገበርቲ ሰላም ውሉድ ኣምላክ ክበሃሉ እዮም ኢልካና ኢኻ እሞ እዚ እንኣትዎ ዘለና ዓመት ኩልና ገበርቲ ሰላም ደለይቲ ሰላም እንኾነሉ ዓመት ግበረልና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልናን ኣበሳናን ሕደገልና። ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስህቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ አምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን ኣንትሙ አበየ ካህናት ወአበየ ዲያቆናት ሮን ሳይሩ ገጻናት በበስምክሙ ኩኑ ፍትሐነ ወንጽሐነ ይረሰየነ ኩልዋን ሰማያት እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ብዝመጽእ ድማ ሓልወና። ብኣፉን መንፈስ ቅዱስ በእንተ እግዝእትነ ማርያም መሐረነ ክርስቶስ መል 12። በእንተ እግዝእትነ ማርያም መሐረነ ክርስቶስ፣ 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 በእንተ እግዝእትነ ማርያም መሐረነ ክርስቶስ። ጸጋ ጎይታና ኢየሱስ ክርስቶስን ፍቅሪ እግዚኣብሔር ኣቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን። ስለ ኩሉ እግዚኣብሔር ኣምላኽና ምስጋና ይብጽሓዮ። ስለ ቃሉ ኣምላኽና ምስጋና ንዑ ይኹን። ከም ቃሉ ክንነብር ድማ እግዚኣብሔር ይርድኣና። ንኣናንያን ኣዛርያን ሚሳኤልን ጽንዓቶም እምነቶም እናረኣና ንሕና ድማ ኣብ ዝተዋፈርናዮ ስራሕ ኣብ ቅድሚ ኣምላኽ ከምኣቶም ጽኑዓት ኣብ እምነትና ኮይንና ክንርከብ እግዚኣብሔር ይሓግዘና። ብሩኽ ለይቲ። ኣሜን። ኣሜን። ኣቦና ኣብ ህይወት ቃል ህይወት ይስማዓልና። ይስማዓልና። ደህና ሕደሩ።